وحري كان داي قبرا حيين زمت بندري لبدحو عاملو بمريد ببحري كم عرمونا يحقاي وحيمو وحري وعدو الزبزن سنين كنت خوينو البحري بحري رمز يخا وحري علنا كبحري بحري كم دراون نطف بحري متكلاب وتضغنعنا حدري في قد مش عليه يسر نباري علنا بنوم يقولوا بوش نباري مثل ومن دجاج نتانا وحد العطري مثل ومن الرحيل انت بزحت وطري مثل ومن الهمم نقص لنا البحري بريمنا بعودها يلم بحري وخلنا made clear that if their ports are blocked. سلام تخطاتلتنا الچانل كما يتخونوا سناك تكونوا ناي وتر تمنيتنان بحقنانيون لومون كم وترو اقدا سنوانا وانت حستوتات حزنا لكم متسينا لنا كسام موداتا ناي زمدم سانا كتصنحوا بخبر نقدمكم لايك قبروا شير قبروا ريتوخ من حسابكم اندما ناقلسكم بحناس من قد ناقلسكم نزي چانل حقزو زقودل انتلو ارمو كم وترو توم كيدا خمكم تحقزونا دما ثانك يو كم تنهنا كيدا خمنا زكالنا كنقبر نفتن صحاتكم دما كمنا حقسكمنا تخيتكم تمالالينا هنكودون خلينا thank you very much so what's going on نابي قصو خيرا لعالمنا نابكي بحر قصو كسع كندي زقاقع نقرات كنسمينا are gaining momentum. The White House has expressed optimism that a deal could still be reached even after the last round of negotiation in Islamabad failed to deliver a breakthrough. Back-channel communications continue, with Pakistan emerging as a mediator between Iran and the United States. Pakistan's Army Chief Asim Munir met Iranian Foreign Minister Abbas Araghchi in Tehran. The meeting focused on preventing any further escalation between Tehran and Washington. Earlier, President Trump had indicated that the conflict could end soon, raising hopes for a possible resolution. The last round of negotiations lasted for about 20 كم رياز لنا از قداي نابي قصو خيد خل خون زبل بزح عينت قمتي زوها بزلو كلتا سلسة عين الدبلوماسية ومن قصاصات نرى لنا بتحدي حدا فلي لوغ ناي إيران ناي باكستان ناب إيران بمخاد فلي ملغتي ناي أمريكا ناب إيران كبزب حك نقر كله بقمت على دما برايم مينستر ناتهم دما نابي كيدلو. Thrust of diplomacy, Pakistan's Prime Minister has arrived in Qatar on a working visit. Prime Minister Mohammed Shehbaz Sharif arrived in Doha today, Thursday, for a working visit to the country. The accompanying delegation were welcomed by Qatar's Minister of State for Foreign Affairs, Sultan bin Saad Al Maraki. زدما تي برايم مينستر ناي باكستانيو ناب قطر كيدلو سدما تكالاي قص ناي تشمقلنا ديو ناي تكزررب ككايد زخل أبيناي كخوني يخل يبللو بحفشا كم نرو يزلنا نابت أولاك متزخل دمسل نقر نرلنا but this is not to be trusted يمزولو زلو إذا نقر زيك إمان زخل هيكونا because دونالد ترامب كال نقر ينكساقسكم زلو كم جنزب علنا كالت تحازلكم سلو زخونا Soldiers are on board this warship, the USS George H.W. Bush, slowly making its way to the Middle East, attempting to up pressure on Iran, alongside the US now blockading the Strait of Hormuz as Donald Trump scrambles for an off-ramp, insisting to Fox News. هجي كم تري وزر لهم مجمريا بز حدا سفه زخوني وتحدراو عقمي نابت بوتايو حس كم زلون دارقا بمولنتن عبيت تنكرات ناتو نابز بوتازي يغربو خمزلو يزنقر زلو سلازي سلام زدلي زررب كاكاي زدلي دبلوماسي زحسب زلو كندز عينة وتحدراوي من قصاصات كقبراي كنيو أبزو زربا كم زتقامولو دماتهم كيلاتات أبي زي دونالد ترامب موساد رايز قبر سوا يكونن يمزولو كندزي عينة وتحدراوي عقمي كنقصاقس كله أما بزحتو جزي يتقامليو أب زرعنا يوم مبزحتو ساكت مناورا جيرت رايز من الأسماء راح يكونن نكتك أمر لزلو تقولوا عبيو كم دريوز لنا دما دونالد ترامب أوشت إن دقن
ገጅፍ ዝኾነ ረስኒ ኣጋጢምዎ ዘሎ ካብቲ ናይ ደገ ናይ ኢራን ረስኒ ናይ ውሽጢ ረስኒ ድማ ከፊይዎ ኣሎ ክልቲኡ ከነተሓሓዞ ኢና ናበይ ገፁ ክኸይድ ይኽእል ኸውን ሰብዚ ንፈልጦ የብልናን ግን ኢትስ ኣክቹሊ ኣብ ኣዝዩ ወሳኒ ግዜ እዩ ዘሎ ዝተፈላለየ ርእቶታት እዩ ዝወሃብ ዘሎ ከነተሓሓዞ ኢና ንዶናልድ ትራምፕ ብዘረቡ ጥራይ ዘይኮነሲ እቲ ዘረባ ናቱ እውን ቁሩብ ድሕሪት ምልስ ኢልካ ክትሪኦ ኣለካ እንታይ እዩ ዝብል ዘሎ ንኽንርድኦ እንተኮይንና been saying today, this war is just about over. Is this war over? I think it's close to over, yeah. I mean, I view it as very close to over. They have nothing left. They're going to make a deal. Now, look, that would be great news if true. እጂ ኣብዚ ከም ሰምዖ ፀናኩም እዚ ክውዳእ ቀሪቡ ድዩ ንትብሎ ዘላ ወይ ተወዲዱ ንዝብሎ ዘሎ በቃ ቀሪቡ እዩ ማለት እንታይ ሞ ተሪፍዎም ኣሎ ወላ ሓንቲ እኮ ዝተረፎም የብሎምን ይብላ ኣሎ እጂ እዚ ፅቡቅ ዜና እዩ ነቲ ማርኬትስ ድሮ ፀሊይዎ ከም ዘሎ ትሪእዎ ኣለኹም ኣወንታዊ ከምኡ ኢኻ ደልዩ ነይርሱ ስለዚ ኣብ ግዳ ሓቂ ግን ነዚ ሰብ እዚ ኣሚንካ ክኽየድ ዝኽእል ኣሎ ድዩ የለን ዝብል ነው ክትኣምኖ ይትኽእልኒ ኢኻ ዋይ ብከሲ ኣብ ዝስምዖም በኤቪደንስ ስለ ዝዛረቡ If true, but I don't think, to state the complete obvious here, that anyone should take the president for his word. Because he has said this exact same thing over and over and over again for basically more than a month now. And they're calling, they're saying, how do we make a deal? I said, you're being a little bit late. ከም ትሪእዎ ዘለኹም ዕለት 5 ኦልሬዲ ኣብ መበል 9 መዓልቲ ናይቲ ኩናት ምስ ጀመረ በቃ ዲል ክገብሩ ይደልዩ ኣለዎ ዓቕሎም ፀቢቦም ሰራዊቶም መይቶም እዮም መራሕቶም ተቢሎም እዮም ሓይሊ ባሕርናቶም መራኽቦም ኣብ ትሕቲ ምድሪ እትየየን ኣብ መዓሙቕ ባሕሪ እትየየን ብላብላ ከም እናተባህለ ተዘሪቡ እዩ እዚ 6 መዓልቲ ገይሩ ከሎ እቲ ኩናት እዩ ስለዚ ዲል ክግበር ከም ዝኽእል ሽዑ ነቲ ዕዳጋታት ኣረጋጊዎ ይከም ኢሉ the guy is following common ሓደ ልሙድ ዝኾነ ታክቲክ እዩ ዝጥቀም ዘሎ ብተደጋጋሚ ድማ ናብ ሓደ መዓዝ ዝወስድ እዩ ነቲ ዕዳጋታት ከመይ ጌርካ ኣታሊልካ ንግዚኡ ግዜ ትሰርቕ እዩ እቲ ዕዳጋታት ድማ ቀልጢፉ እዩ ዘንብቦ ንግዚኡ ገለ ይሰርሓሉ እዩ ምክንያቱ ፕሬዚደንት ብከምዚ ደረጃ ክሕሱ ተራእዩ ስለ ዘይፍለጥ ረጋነን ኢለ ይኮንኩን ፕሬዚደንት ይሕሱ እዩ ግን ብከምዚ ዓይነት ንፃዕዳ ፀሊም ዝብል ንድሕሪ ሓደ ሰዓት ከተረጋግፆ እንትኽእል ክሕሱ ዝፍትን ሰብ ግን ከም ዶናልድ ትራምፕ ኣይተራእዩ ናይ ብሓቂ ሓሶት ኩሎም መራሕቲ ኣብይ ኣሕመድ ይሕሱ እዮም ግን ኣብይ ኣሕመድን ዶናልድ ትራምፕ ተተወዳድሮም መን ዝያደ ሕሱ እንድሕር ኢልኩምኒ ዶናልድ ትራምፕ በልኩም ስለምንታይ ይብለኩም ኣለኹ ኣብይ ኣሕመድ ክንዲ ዶናልድ ትራምፕ ኣብ ካሜራ ስለ ዘይመፅእ እዚ እኳ ኣብ መዓልቲ እኮ ሙሉእ መዓልቲ ክፅሕፍ ዝውዕል እንታይ ኢልፅ ይብሉ ሓደ ደጋፊ ናቱ ንዓባ በጃኻታ ቴሌፎን ኣውሪድካ መዓት ስራሕ እዩ ዘለዋ ዛ ሃገር ንዓብቲ ስራሕ ተፀመድ ሙሉእ መዓልቲ ትዊተር ድዩ ስራሕ በቃ ኣብ ትዊተር ይኮይኑ ኣብ ትዊተር ዘይኮነ ኣብቲ ናቱ ትሩ ሶሻል ማለት እዩ ምክንያቱ ኣብ ኣይ ኮፍ ኢሉ ዝውዕል ዘሎ በቃ እተን እንኮ ዘይፅሕፈለ ሜቢ ሽቓቕ ክህሉ ክእል ኸውን ወይ ጎልፊ ይፃወት ኣሎ ገለ ማለት እዮም ዝብሉ ካልእ የለን በቃ ወይ ይፍርም ኣሎ ወይ ድማ ከምዛ ትሪእዋ ዘለኹም ኣብ ትዊተር ክናውፅ ይውዕል ኣሎ ብዛዕባ ሃገር ጥራይካ ኣይኮነን ብዛዕባ ተፃወቲ ብዛዕባ ኩዕሶ እግሪ ብዛዕባ ፊልሚ ብዛዕባ ድራማታት ኣብቲ ዓዲ ዝካየድ ዘሎ ኣብታት እቱ ይሱ ልክዕ ከምዞም ምሻለካ ወረኛታት ሰባት ከምኦም ይሱ ወረኛ ከለኻ መራሒ ኮይኑካ ትፀገብ ከምዛ ትሪእዋ ዘለኹም ኣብ ዕለት 5 ጀሚሩ ኢራን ወዲኦም እዮም ይብል ምስ ፀንሐ እዩ ግን unfortunately that's not true They're saying, how do we make a deal? I said, you're being a little bit late. They want to negotiate. So they called. I didn't call. They called. They want to make a deal. And the other side, I can tell you, they'd like to make a deal. They are negotiating, by the way, and they want to make a deal so badly, but they're afraid to say it. The reason they want to make a deal is they have been just beat to shit. They're begging to make a deal. They're begging to make a deal. Try it. ክሳብ ሕጂ ኢራን ክሉ ምኑ ኣይሰማዕናን ወይ በጃኹም ዕረቑና ክብሉ ዝተዛረብዎ የለን ማይክሮፎን ኣለዎ መዓልታዊ ከምቲ ናቱ ተዘይተዛረቡ ብመንገዲ እቲ ዝግብኦ መንገዲ ሓበሬታ የውፅኡ እዮም ንሕና ንሱ ዲል ክገብሩ ይደልዩ ኣለዉ ይብሉ ኢራን ድማ ወፂኦም ኣይደለናን ኣይትሓስቡ ሓሶት ሕማቕ እዩ ንዓበጃኻ እናበሉ ከፈድሕዎ ተካሉ ተረባሪቦም እዮም ክልቲኦም በቃ እሱ ይሕሱ እታትን ድማ ተጋጊኻ ኣለኻ ኣይተሓሱ ንዓግደፍ እናበሉ ካሳቶም መግለፂ የውፅኦም ስለዚ ንሱ ጥራዩ ኣነ ዲል ደልየ ኣነ ካብዚያ ክወፅእ ደልየ ምባል ኣሰኪፋቱ እንድያ መራዮም ሕማቕ ዘለዉ እኮ በቃ ዝንግፀሎም ሰብ ይደልዩ ኣነ ኸ ደንጋፂ እዩ ዝብል ዘሎ አቤት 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 Begging to make a deal. They would like to be able to make a deal. I can't say any more than that. They'd like to make a deal very badly. Very badly. Now, maybe this time is different.
ንሱ ንተክእቶም ክልተ ሓደ ሰብኣይ ጓሉ ሓደ ድማ ዓርኩ ንሃገር ምልእቲ ኣብ ኢዱ ሒዙ ዘሎ ሰብ ከም ንሪኦ ዘለና ዲል ከም ዝደልዩ ምልክት የለን ንስኻ ካ ትደሊ ዘለኻ ጥራይ ከመይ ጌርካ ከም ትዛረበ ይጠፊእካ እዮም ዝብልዎ ዘሎ መላገፂ ኮይኑ ዘሎ ገና ግን ካልእ ክሰምዑ ኢኹም We all should hope there's a deal. Maybe now Iran really does want to make a deal. Maybe Trump is negotiating with the secret Iranians in his mind. We don't know. But እዚኣ ካቶም ኢራናውያን ዝበልዋ እንዲያ ተገምጢላ ትጥቀመሉ ዘላ ማለት ምስ ኢራን እቶም መንግስቲ ኢራን ምሳኻ ዲል ክገብር ይልምን ከም ዘየለን ንፈልጥ ኢና ግን እቶም ኣብ ርእስኻ ዘለዉ ኢራን እቶም ኢማጂነሪ ንስኻ ትሪኦም ዘለኻ ጎስቲ ይረኣየካ ኣሎ እንድዩ ንዓኻ ካል እንድዩ ዝረኣየካ ዘሎ ምስኣቶም ይዛረብ ዘሎ ኢሉ እዚኣ ዘረባ እዚኣ ሓደ ኤምባሲ ናይ ኢራን ዝበላያ ነይራ ዶናልድ ትራምፕ is talking to himself በይኒ ዝዛረብ ዘሎ ኣብ ሽቓቕ ኮይኑ ወይ ኣብ በይኑ ኢራን ኣብ ቅድሚኡ ከም ዘላ ገይሩ ዝዛረብ ዘሎ that's why ድማ ንዘራረብ ኣለና ኣብየ ገለ ዝብል ዘሎ ኣቶ ሰባት መስሓቃ ይስኣን እንዲ ድበሃል ግን ንግረ መንገድና ክንከታተሎ ኣለና ሶ ከምዛ ትሪእዋ ዘለኹም እቲ ሰብ ፈሊጡ trusting him on this front is a little bit like Charlie Brown trusting Lucy with the football. I mean, at this point, if you believe him, that's kind of on you. But as obvious as this verbal tick of Trump's is, it also may have a very different purpose. You see, every time Trump claims Iran wants a deal, the stock market believes him. I mean, that clip I showed you of Trump saying the war was close to over and that Iran wanted to make a deal, that aired this morning on Fox Business, just before the markets opened. And like clockwork, the stock market jumped up. As one financial analyst told NBC News today, quote, as far as the stock market is concerned, the war is over until further notice. Well, thank you, stock market, I suppose, because that would certainly be news to the more than okay. تا مستيرة وتعاطى مالت ساك ولا كنا بايا كبت حكم دليتني سلمتاي كم عينت استفل عليه توج تودي قريبي كم زبل زلو عشاء سلطوني كنا اتي ستوك ماركت عندنا عزة قد سومالتي ابي زمركوس سو نفس وقت كف جزيم استزاربت ماركت ابي ملكتي زري كم يجي رسب بس زربانا إذا عنجالي يقيد على ندريلكم مغنيات بريزنت يا تقبروا حقون خون غليبلو حساون دي ما بحقون تخون غير you don't want to take the risk اب markets اب investment دما قليل يكونن if you miss that point مالتي day trader تقينكا if you miss this piece of information and تزدلا سقوم تقبر تزي كيلكا you're done كم زخماين دحر قينكا كن از دونالد ترامب زغبرو زولو انتاينا نبلو long term investor دحر قينكا نويزينا نبلو بزي ጫውጫውታ ንግዚኡ ዝግበር እምበር ንሎንግ ተርም በዚ ሕጂ ዘለዎ መንገዲ ኣይኮነን ትውግእ መፍትሒ ምስ ረኸበ ቤት ክመፅእ ስለዚ ሕጂ ስዊንግ ኣፕ ኤንድ ዳውን ዝገብር ዘሎ ነቲ ደይ ትሬደርስ ብዙሓት ካ ስለ ዝኾኑ ዓታቶም ሜቢ ነቲ ሓበሬታ ቀዲሞም ዝረኽቡን ትክክለኛ ስጉምቲ ዝገበሩ ይኸስቡ እቶም ካልኦት ድማ ይኸስሩ ማለት እዩ ክንደይ ሰባት ኣንፃር ናይዚ ጥራይ ናቱ ጥራይ ዝገብሩ ሰባት ኣለዉ ስለዚ መዓት ክሳራታት ይዘጋጥም بزخونه እዚ ዝገብሮ ዘሎ ንባዕሉ ነቲ ማርኬት ማኒፕሌት ዝገብሮ ዘሎ ግን ከም ንሪኦ ዘለና እቲ ማርኬት ንዕፈለው ይገብራሉ ሓደ መዓልትን ላዕሊ ኸይድ ክልክዕ ከምዚ ናይ ነዳዲ ጥራይ እቲ ዚግዛግ እንተዘሪእኩም ኣዳለኾና ኣለኹ ዚግዛግ እዩ ዘሎ በቃ ንሱ ኣወንታዊ ክዛረብ ከሎ ዋጋ ነዳዲ ይወርድ እታ ዘረባ ሓሶት ምዃነ ምስ ተፈልጠ ድማ ዋጋ ነዳዲ ንላዕሊ ዲብ ዚግዛግ እዩ ዝፃወተሉ ዘሎ ከምዚኣ እናገበረ ነቲ ዕዳጋታት እናተሃለለ ነቲ ኩናት ከናውዕ ዝፍትን ዘሎ ኩላ እዚኣ ድማ ከምዚኣ ክገብር ክቕንዩ ክሳብ መዓስ كساب تقصل زلا متقعت خجبرها زي حسبها زلو انت لا تقينا عكساب زجبر مانيبليت كجبرينة راجعات كبزنا جبره ويون اكزيت كساب زجبر تغلالا كي موتولو تعداجا نافرهيو معناته جنو هاجر يكون هنتوت كزلا ገንዘቡን ባንክ አካውንቱን ካናጎደለ ስለዚ ኸይድቡ ንነፍሱ ክብልካ ዝገብሮ ነገር ኣሎ ብሓፈሻ ንኩናት ገጅፍ ምድላዋት ይገብር ከም ዘሎ ብዙሕ ሰራዊት ናብቲ ቦታ ይእትኹም ዘሎ ንዓበ ኩናት ይዳለ ከም ዘሎ ምልክት ኣሎ እዩ እዚ ሓንደበት ነገር ኣይኮነን ስለምንታይ ግን ውግእ ክገብር ዝደሊ እንተሎ እንታይ እዩ ድሕርሕር ዘብሎ ዘሎ ዘይውስን ክትብል ትኽእል ኢኻ I mean America እዚኣ they have all these resources and ገጅፍ ወታደራዊ ኣቕምሎም ንኢራን ድርዕም ደየብልዋ no it's not like that that we can't beat them. That's what's going on, Stephen. They are figuring out that we can't beat them. We can bomb them. We can attack them. We could even threaten to murder all 92 million of them, which is the civilization threat by President Trump. And the bottom line is that we can't get to that final 10, 20% of drones and missiles, okay, that Iran has, and it's probably bigger than that we can't knock out. See, we're able to knock out anything that's above ground. If there's a launcher and it's above ground, we can see it. We can see it with satellites. We can see it with other sensors as well. That thing is going to be gone in a few days. And that's what the air campaign that you've watched.
ብሓፈሻ እንታይ ዝብል ዘሎ ፔፔ ዝበሃል ሓደ ፕሮፌሰር እዩ ናይ ኣሜሪካ ነቲ ኩነታት ድማ ብቐረባ ዝፈልጦን ብዕምቆት ዝፈልጦን እዩ ዶናልድ ትራምፕ ሓደ ነገር ተረዲእዎ ኣሎ ንኢራን ክስዕራ ከም ዘይክእል ፈሊጡ ኢሉ ክድብድብ ይኽእል እዩ ወላ እውን ብኒኩለር ገይሩ ነቲ ሃገር ብምልኣ ነቲ ህዝቢ ከጠፍእ ይኽእል እዩ ግን ብወታደራዊ ሕጊ ብኖርማል ውግእ ክስዕሮም ከም ዘይክእል ተረዲእዎ እዩ ኩሉ እቲ ዝድብድቦ ዘሎ ዝሃርሞ ዘሎ ኣብ ደገ ዘሎ ጥራይ ኢሉ ነቲ ኣብ ደገ ዘሎ ኣብ ሰርፌስ ለቨል ዘሎ ክሃርሞ ከብድቆ ይኽእል እዩ በት በኒዝ ኣብ ትሕትኡ ንዘሎ ኣፅዋራት እቲ ኣብ መሬት ቀቢሮሞ ዘለዉ ክረኽቦ ይክእልኒ ዘሎ ከጥፎ ይክእልኒ ዘሎ እቲ ቀንዲ ኣገዳሲ ነቲ ዓውደ ኩናት ዘገድስ ድማ ኣብ ትሕቲ ምድሪ ብዝኾነ ይኹን መንገዲ ክንበፅሖ ከም ዘይንኽእል ገይሮም እዮም ቀቢሮሞ ዘለዉ ኢሉ ኣብኡ ሰሪሖሞ ኢሎም ጎቦታት ስለ ዘለዎም ኣብ ትሕቲ ጎቦታት ዝተሰርሐ ቲታነልስ ናቶም መዋፅኦካ ዝተፈላለየ ኣሎ ስለዚ ክንዲ ዝደብደብካ እንተደብደብካ ከተውድቆ ይትኽእልና ከተፍርሶ ይትኽእልኒ ኢሉ that's why ነቲ ኣፍ ደገ ናቱ ከበላሽው ነቲ ፅርግያ ከበላሽው ዝፍትኑ ዘሎ ንሳቶም የበላሽው ኢራን ድማ ኣብ ውሽጢ ሶምን ኣብ ውሽጢ ክንደይ ሰዓት ፀጊኖሞ መስለኩም ገለ እዮም እዞም ህዝቢ እዚኦም ንዶናልድ ትራምፕ ክዕብድዎ እዮም ዝበልኩኹም ካብ ብኸመይ እዩ ንስኻ ክትድምስስ ኢኻ ንሕና ንስኻ ከተፍርስ ንሕና ከነስተኻኽል ክንረባረብ ኢና ኣጆ ኸጥራ ኢሎም ኣለዉ Of intense strikes before the ceasefire, where key infrastructure across Iran was destroyed. Tehran is now sending a message that it can rebuild faster than US and Israel could destroy. The US and Israel expanded their targets beyond military. እንታይ እዮም ዝብሉ ዘለዉ ኣሜሪካን ዶናልድ ትራምፕን እስራኤልን ቢቢ ነተንያሁን ከም ድሌትኩም ክትዕንዎ ትኽእሉ ኢኹም ግን ኩሉ እትትዕንዎ ክንሃንፆ ንኽእል ኢና እዮም ዝብሉ ዘለዉ ስለዚ ወታደራዊ ኣፅዋር ይኹን ትሕተ ቅርፂ ይኹን ንስኻትኩም ዘዕንኹሞ ናትና ኢንጂነራት ኢራን እዮም ዝብሉ ዘሎ ብዝቐልጠፈ መንገዲ ክንሃንፆን ከነስተኻኽሎን ንኽእል ኢና ይብሉ ኣለዉ እዚ ፈኸራን ተሃዲድን ፕሮፓጋንዳን ከይመስለኩም let's give you a glimpse እንታይ ይገብርኩም ዘሎ so now እቲ ዳግም ህንፃ ናይ ኢራን ብፍላይ ኣብ መንገዲ ባቡር ዝገበርዎ ከረየኩም ኣብ ውሽጢ it took only 40 hours to repair the damaged railway ነቲ ተበላሽዩ ዝነበረ መንገዲ ባቡር ኮሚኒኬሽን ብዙሕ ክፋል ናቱ ዕንዮም ነይሮም 4 ሰዓት ወሲድሎም ነቲ መንገዲ ባቡር ስርሑ ንክጅምር ክገብርዎ ስለዚ ኣስተኻኺሎም መንገዲ ባቡር ናብ ስርሑ ንክምለስ ክገብርዎ 4 ሰዓት ወሲድሎም እዚ እንታይ ዘሪካ ነቲ ኣገዳሲ ትሕተ ቅርፂ ትማሊ ሓደ ሰብ ቀጥታ ካብ ኢራን ኢንተርቪው ዝገብር ዝነበረ ይሰመ ነይረ ፕሮፌሰር መሐመድ ሞራንዲ ልጁ ተመሊሱ ማይ ተመሊሱ ኤቭሪቲንግ ኢዝ ኢን ኦርደር ኢሉ ነዳዲ ዋጋናቱ ኣይወሰኸን ሪጋ ናይ ነዳዲ የለን ኣብቲ ዓዲ ግን መነባብሮ ቁሩብ ከቢር ኣሎ ኢሉ ምክንያቱ ብዙሕ ነገራት ኣሎ እዚ ይመፅእ ዘሎ ብሰንኪቲ ኩናትን ብሰንኪቲ ደብዳብን ቤት ትምህርታት ኣይተኸፍተን ኢሉ ሰብ ካብ ገዝኡ ዝመሃር ገለ እንተደይ ኮይኑ ኢሉ ትኻልእ ግን ሃገር ዓብ ስለ ዝኾነ እቲ ከተማ እውን ዓብ ስለ ዝኾነ ኩናት ከም ዝካየድ ዘሎ ንሰምዕ ኢና ግን ኤግዛክትሊ ኣብ ነፍሲ ወከፍ ገዛውትና ንሪኦ ነገር ግን የለን ኢሉ ስለዚ እቲ ውፅኢት ናይቲ ኩናት እቲ ፍርሂ ኣሎ ግን ከምቲ ዝድለ ከምቲ ንሶም ዝደልይዎ ዓይነት ራዕዲ ወይ እውን ጠቕላላ ከምዚ ንሕና ንግምቶ ምስቲ ኩሉ ዝድብድብዎ ዘለዉ ሲ ጠቕላላ እቲ ሃገር ዓንዩ ዘሎ እዩ ዝመስለና ነው ላይፍ ኢዝ ጎይንግ ኦን ኣዝ ኖርማል ኢሉ ግን ኣሎ እቲ ናይ ኩናት መንፈስ ከም ዘሎ እቲ ደበና ከም ዘሎ እንጀርዳኣናዩ ሕክምናታት ይሰርሕ ኣሎ እቲ ዘይፈረሰ ፀጥታን ሕግን ኣሎ ሰብ ከም ነብሩ እዩ ዝንቀሳቀስ ዘሎ ስለዚ ብዙሕ ኖርማሊቲ ዘሎ ዝብል ኣነ ገሪምና ኣነ ከምኡ ተፀበኹ ነይረ ምስቲ ኩሉ ዝገበርዎ ብዙሕ ኣብ ኖርማል ሲቹዌሽን ካብ ንቡር ወፃኢ ዝኾነ ኩነታት ከጋጥም ይፅበዮ ነይረ ብዝኾነ ከምኡ ይኮነን ዘሎ እቲ ኩነታት ከም ዘለዎ እዩ ዝቕፅል ዘሎ እቲ ዘፍርስዎ ዘለዉ ንስኻትኩም ከተፍርሱ ንሕና ድማ ክንዕሪና ዝብሉ ዘለዉ all the railways 6 መንገዲ ባቡራት ብኣሜሪካን እስራኤልን ከም ዝተሃረሙ ይነግር ኣሎ ኢራን ኢንጂነርስ rebuilt the bridges in under 96 hours ስለዚ ነቲ ቢንቶታት ናይቲ መንገዲ ባቡር ዝነበረ ኣፍሪሶሞ ዝነበሩ ኣብ 97 ሰዓታት ኣስተኻኺሎሞ ከም ዘለዉ ይንገር ኣሎ you can tell ገሊዩ ፕሮፓጋንዳ ክትብሎ ትኽእል ገሊዩ ገለ ክትብሎ ትኽእል እዚ ቢንቶ እዚ እጂ ክንዕርዮ ይንኽእል ኢና ኢሎም ሕጂ that's why ድማ ኢኻ ቁሩብ ክተኣምኖም ትኽእል እዚ ቢንቶ እዚ ዓብዩ ብኸመይ ከም ነብሎ እውን ኣይፈለጥናን ኣለና ክብሉ ከለዉ ከስማዓኩም እየ ስለዚ እቲ ትሕተ ቅርፂ እቲ ክዕረ ዝኽእል ይዕርይዎ ኣለዉ እቲ ዘይክልዎ ድማ ኣይክልዎን እዮም ይብሉ ዳርጋ ካብ ንዶናልድ ትራምፕ ክትኣምን ነቲ ሚድያ ናይ ኢራን ክትኣምን ይቐልል ኮይኑ ለምክንያቱ ጭብጢ ሒዞም ስለ ዝቐርቡ The bridge project was only designated for civilian use, nothing else. Unfortunately, it has suffered serious damage and is almost completely destroyed. We still don't have a full assessment of the damage to the bridge in the airstrike. But we hope that by relying on our homegrown capabilities and the expertise of our engineers, we will soon be able to rebuild this bridge once again and present it to our
ብሓፈሻ ነቲ ፀላኢ ዘፍረሶ ኩሉ ነገር ከነዕርዮ ተበጊስና ኣለና ግዜ ክወስደልና እዩ ኣቕሚ ክወስደልና እዩ ፀገም ከምፅኣልና ይኽእል ግን we are going to rebuild it again እዮም ዝብሉ ዘለዉ we'll see so እቲ ኩነታት ከምዚ ኢሉ ይቕፅል ኣሎ በቲ ሓደ ክንሪኦ ከለና ሽምግልናን ዲፕሎማስን ከምቲ ዝግበር ዘሎ ጉያ ይግበር ኣሎ እቲ ወታደራዊ ዓቕሚ ግን ከምቲ ንሳቶም ዝብልዎ ዘለዉ ኣይኮነን ከምቲ ዶናልድ ትራምፕ ዘልዮ ዘሎ ኣይኮነን ዝኸይድ ዘሎ ሓደ ካብቲ ዝግበር ዘሎ ናይ ቻይና ኢድ ኣሎ ብዚ ኩናት ዝበሃል ንእሽተይ ንዑ ክንትንክፈስከ And he wrote me a letter saying that essentially he's not doing that. Then the president wrote on Truth Social, China is very happy that I'm permanently opening the Strait of Hormuz. I'm doing it for them also and the world. He then said President Xi will give me a big fat hug when I get there in a few weeks. Xi Jinping, due to meet Trump in Beijing next month, did give one world leader a big fat hug back in 2024, Vladimir Putin. Satellite imagery. ሕጂ ከም ትሪእዎ ዘለኹም ዶናልድ ትራምፕ ምስ ቻይና መቸም ፕሬዚደንት ሺ ክፈትዎ ብዙሕ እንዴት ዝፅዕር ደብዳቤ ፅሒፉሉ ከም ዝነበረ ዝኾነ ኣፅዋር ትህቦ ኣለካ ዲኻ ንኢራን ትህብ ኣለካ ዲኻ ኢለ ደብዳቤ ፅሒፈሉ ፕሬዚደንት ሺ ድማ ደብዳቤ ናተይ መሊሱ ኖ ዝኾነ ይህብ ኣለኹን ኢሉ መልሲ ይብኒ ስለዚ ነቲ ዝገብሮ ዘለኹ ነቲ ወሽመጥ ሕርሙዝ ዝኸፍቶ ዘለኹ ድማ ንዓታቶም ኢለየ ዝገብሮ ዘለኹ ይዝብል ዘሎ ስለዚ ምስከትኩ ሓቂፉ ክስዕመኒ እዩ President Xi will give me a big fat hug when I get there in few weeks እናበለ ዝዛረብ ዘሎ እቶም ሚድያካ ተቐቢሎም ንዓኻ ይኮነን ሓቂፉ ክስዕም ፕሬዚደንት ሺ ፀሊእካ መይትሎ እዮም ዝብልዎ ዘሎ ንቭላድሚር ፑቲን እዩ ሓቂፉ ክስዕም ዝኽእል ንዓኻ ዝስዕመሉ መንገዲ የብሉን እዩ ዝበሃል ዘሎ እዚ እቲ ክፋል ናይቲ ንሪኦ ዘለና ኢና but there is this another story ለንቀነ ወፅያ ዘላ ኣነ ቀድም ኣቢለ ነጊረኩም ነይረ ኢራን ሲ ሓደ ኣገዳሲ ክሳራ ኣውሪዳትሎም ኣላ ንኣሜሪካ ንሱ ድማ ኣብ ዝሓለፈ ክቡር ቴክኖሎጂታት ናቶም ተሃሪሙ ዕንወት ወሪድዎ ንብል ነርና ምሽ እቲ እሱ ሓቂ እዩ ኣብ ካልእ ግዜ ዝርኢናዮ ዝነበርና ኣብዚ ኣዝዩ ክቡር ነፋሪት ናቶም ተሃሪመን ከም ዝነበራን እዛ ነፋሪት እዚኣ ድማ ክሳብ 700,000 ከም ትበፅሕ እዩ ዝንገር ነይሩ ካብ ፕሪንስ ሱልጣን ኤርቤዝ ዝበሃል ኣብ ስዑድያ ዝተሃረመ እዩ well there is another to that ካልኣይ ካለ ዋሳ እስታታ ካልኣይቲ ድማ እንታይ እያ ኣብዚ ስምዑ this is እዛ ድሮን እዚኣ እታ ዝኸበረት ድሮን ትበሃል እያ Nations. The MQ-4C Triton was last reported missing after sending a distress signal, a Squawk 7700 alert. The emergency call was triggered near the Strait of Hormuz on April 9th. Earlier reports claimed the unmanned aerial vehicle, or the UAV, was shot down by Iranian air defenses. The United States Naval Command has released a summary in which MQ-4C ከምዛ ትሪእዋ ዘለኹም እዚኣ ኣዝያ ክብርቲ ዝኾነት ድሮን ክሳብ 304 ሚልዮን ዝዋግኣ ድሮን ናይ ስለያ ንመጥቃዕቲ ንኩሉ ትጠቅም ኣዝያ ኣገዳሲ ድሮን ዝብልዋ ከም ዝጠፍአት ኣብ ዝሓለፈ ሪፖርት ናተይ ነጊረ ነይረ ግን ኣሜሪካ ባዕላ ኮንፈርም ይገበረቶ ነይራ ሽዑ ንብል ነርና ገስወት ቀሲሎም ኩሉ እቲ ዝበሃል ኣብዚ ነቕርበልኩም ሓቅነት ኣለዎ እዩ ምናልባት ገሊኡ ኣሜሪካ ኣይትእመነሉን እያ ገሊኡ ግን ድሒራ ትእመነሉ እያ እዚኣ ድማ ከም ትሪእዋ ዘለኹም ኣብቲ ወሽመጥ ሕርሙዝ ኤር ዲፈንስ ሲስተም የብላን ኢራን ተዳኺማያ መይታያ ጅን ዕፍሬት ይብል ግምጥል ኢሎም ድማ ኣዝዩ ክቡር ቴክኖሎጂ ናቶም ከዓ ህልም ይብል ከመይ ገይሩ ዳ ይጠፋ ኣሎ ዓምዲ ሮቦ ድዩ ዝስሕበን ዘሎ ዋላ እንታይ ኢራን ሓይሊ ከም ዘለዋን ዓቕሚ ከም ዘለዋን ድማ በዓላቶም በቲ ሓደ ጠፍዩ ይብሉኻ በቲ ካልእ ድማ ኣጥፊኣትና ክብሉኻ ትሰምዕ ማለት እዩ ስለዚ እዚ ጉዳይ እዚ ሓደ ካብቲ ኣገራሚ ዘሎ ኩነታት እዩ ናው ብዙሕ ነገር እንዲና ንከታተል ዘለና I'm going to show you እቲ ንዶናልድ ትራምፕ ቀንዲ ዝሕምሞ ኩናት ግን እዚ ይኮነን ንዶናልድ ትራምፕ ዝሕምሞ ኩናት ኣብ ዓዱ ኣጋጢምዎ ዘሎ ኣብታ ትሕምማ ድማ ዝሃርምዎ ሰባት እዮም Yes. So what is the civic religion of the United States? What's the religion of the U.S. government? What's the religion, honestly, of Donald Trump? It's not Christianity, clearly. It's Israelism. It's the defense of Israel. Now, how do you know that? Well, because the United States has set up as its chief foreign policy in the defense of Israel. That's one clue. There's that. But it's much deeper than that. Who are the main enemies, as identified by the President of the United States, of his government domestically? Who are his enemies? Who does he dislike? Who does he attack? Who does he go out of his way to undermine? Well, it's people who doubt Israel. People who stand in the way of the aims of the secular government of Israel.
ዋው እቱም ሰባት كعبدوا ويم زيهم of course زيهم كابون لا البلحتيهم دونالد ترامب ابز حلفه بزعبا كريستنا بزعبا رسالي كنا باساتنا كاثوليكا ديت كريستيان بزعبا مدهنا يسوع كريستوس غبرو بزح ነገር ابا نمسلمنا ون praise to be Allah نبله استلاغصلو نخلو سبا قطعي نيريو انتي ز سب ز هيمانوتو ز بل زربا دما well they found the answer كلت ነገርين انت هيمانوتو practice كغبر كله زرف سليو ago there's country was alone ازي توم مسو زلو ايهوديوم نيويورك استغبريو ገለገለ ሰባት ካብ 2019 ጀሚሩ ናብ ጁዲዝም ከም ዝተغየረ ሃይማኖቱ አይሁዳዊ ናብ ናይ አይሁድ ሃይማኖት ከም ዝሰገረ እዮም ዝነግሩ በቲ ሓደ ጁዲዝም ከም ዝኾነ ሃይማኖቱ ይነግሩ በቲ ካልእ ድማ ሃይማኖቱን የብሉን እዮም ዝብሉ ግን ዝያዳ ንሱ ንጅውሽ ዘኽብር ናው እዛ ስእሊ ትሪእዋ ዘለኹም ኣብዚኣ እንታይ ክብለና ፀኔታ ካርልሰን ሃይማኖት ናቱ እስራኤል እዩ እስራኤል ሃይማኖቱ ኢሉ ከመይ ጌርካ ትፈልጥ እስራኤል ሃይማኖቱ ምዃኑ ደሪልካ ሰብ ንሃይማኖቱ ዝያዳ ዝዋጋሉ ነው ንሃይማኖቱ ከላኸለ ፍትን ይሰብ ሕጂ እንታይ ይብል ዶናልድ ትራምፕ ኣብ ክልት ይረዮ ንደገ መን እዮም ቶም ፀላእተይ እናበለ ናይ እስራኤል ፎሬን ፖሊሲ ከም ናቱ ፖሊሲ ገይሩ ዝኽተል ዘሎ ትብላል ይብል ስለዚ ንኢራን ድሃርም ዘሎ ናይ ኣሜሪካ ፀገም ስለ ዘሎ ኢራን ምስ ኣሜሪካ ፀገም ስለ ዘሎ ኣይኮነ ንእስራኤል ኢሉ ዝገብሮ ዘሎ እዩ ስለዚ ናቱ ናይ ደገ ፖሊሲ ናይ እስራኤል ፖሊሲ ንእስራኤል ምግልጋል ይስርሑ ናይ ውሽጢ ፖሊሲ ናቱ ድማ ውሽጢ ዓዱ ቀንዲ ፀላእቲ ናይ ዶናልድ ትራምፕ መን እዮም ኢሉ እንታይ ዓይነት ሰባት እዮም ኢሉ እቶም ቀንዲ ፀላእቲ ናቱ እስራኤል ትሰርቆ ዘላ ካብ ኣሜሪካ ወይ እውን እስራኤል ኣብ ኣሜሪካ ትፃወቱ ዘላ ንዑ ዝቃወሙ ዘለው ቀዳሞ ፀላእቲ ናቶም እዩ ቶማስ ማሲ ክኸውን ይኽእል ኤምቲጄ ዝብልዋ ማጆሪቲ ግሪን ትበሃል ክኸውን ይኽእል ኬኒስ ኦውን ክኸውን ይኽእል ታክ ካርልሰን ክኸውን ይኽእል ኣሌክስ ጆንስ ክኸውን ይኽእል ሜጋን ኬሊ ክኸውን ይኽእሉ ካልኦት ንእስራኤል ዝቃወሙ ቀዳሞ ፀላእቲ ናቶም እዩ ብኸምታይ ፈሊጥና ኣብዚኣ ኣብነት ክበኩም እየ ዲስ ጋይ ኣብ ኣሜሪካ ተዛዕበየ ፀገም ከጋጥሞ ከም ዝኽእል ካብቲ ቤዝ ናቱ ድማ እየ ክነግረኩም መጀመርያ ፈፂሙ ናይ ደም ዘይብሉ ሰብ ምዃኑ I reached out to him was via text message after I had resigned and he had been attacking me and I was receiving just I can't even count how many death threats. And but the death threats escalated on one of my children. And I had sent those death threats to the FBI director, Kash Patel. I sent them to the Vice President, J.D. Vance, Susie Wiles, James Blair, and I even texted the president. And I was so upset over death threats on my children because of him. And the እዚኣ ትሪእዋ ዘለኹም ሪፐብሊካን ፖለቲከኛ ዝነበረት ብዘይ ቃል ዓለም ድማ ንዶናልድ ትራምፕ ዝተቃለሰትሉ ሰብ እያ ከም በዓል ዶናልድ ትራምፕ ዝኣመሰሉ ሰብ ዶናልድ ትራምፕ is already ንሱ ንግደፎ ከም ዶናልድ ትራምፕ ዝኣመሰለ ሰብ ከም ዓይነት ካራክተር እንተሪኢኹም ክንዲ ምንታይ ሎም እትሕጉ ዘለኻ ደቂቃ ይወስደሉኒ ከጥፋእካ ክደሊ ጥዑይ ሰብ ኣይኮነን ናርሲሲስቲክ ቢሄቪየር ኣብ ዝለዓለ ደረጃ بجكو ننفسو سكاب سم لعل أملاخ غير زوزدا نعون تبديل كلمة كتفا كفص دسكف سب زي كونه كن منتاي حقيسكا كن منتاي عمت مسون هيركا زغد سي كونه ابزم حجي محازوتو زنبور قند زمغسوم زنبره ابزلا على درجه نخديب دما دسرحو لسبات نعتاتهم يو كتفز فتن زلا نعم سياتري وازلو نشدشت عمت يا حقيزات بوحدو نو 10 عمت يا حقيزات كابل تشعين شدشن كبرس كله 10 شدشن كبرس كله ساب 15 اسرع باتن 10 عامات هدي لحجزات سو كمو غيرو زحجزو سب كما غيرو زحجزو سب اينبر البرلمان سلازي نبر دما بزي حجزات ناو كابتي ندونالد ترامب فقرناتهم سودو سانتاي تبلالا انا كحجزا كخلخو امريكا فرس زبل كامبين امريكا قديم كخسر كاب كانوا كيناتن ابستين بهال فايلات كتوص مخان كبحالخات نبلا الناس سلازي نبر كانوا اخت قبرنا دغفناك سنت امس حسكا دما نزيو ما تكبرو مزبلتو دونالد ترامب حسابه كم صغيره نعم يشكعهم كم زنبر مس فلت انتم قداموت كقاموس جمهور نعم يكتف فتينو سلازي نزيا قدام يتارجت كيروا الجنس نقدفو انتي تبلصني هذا كونتكست كما كم سلازلو انا كاب دونالد ترامب استفللغو نسو دما كدع طلام صرا هاجر كحديد قال خبلني سلاز جمره بزح ناي موت فتنا مصنلو السود رايقنا يكون اسرائيل سلمتاي كاب امريكا غنزب توسد حفتام هاجر يا اسرائيل نفسها تقالت يا نفسها ديت كلاغل
سراويت اللوا تكنولوجي اللوا جنزب اللوا نحن أبز معات زبنا بقدرنا تقعي فتح الناس يقول له خلوا سلمتان إسرائيل جنزب نسد لنا نتبل زربا إذا زربا نحن خطفوا خيام زدلو تم إيباك زبحال يكون كالس الوان إسرائيل سلازي بقتاتو من بخالن غيرو بزحنا يموت فتنا مفرح يمصني كاباي حليفو جن نودع حدا ودي كبدقين حدا كموس قبل زبل زربا مس مصو سلا دفراكو نتم كلهم محازوتا زنبريه مالتيو ني جيدي فانس مقتل بريزيدنت امريكا زولو سوزان وايلس تبلتي حلقه صافنا دونالد ترامب زلا كاش باتيلز بالتنا اف بي اي دايركتور زولو كلاتهم تفلطم يا بتجزي مرجعهم بحد شرح زنبريه نقب كلاتهم اتز مصن زولو ملقتا سريدلهم كمتي دونالد ترامب تليفون سلا زلوا سريداتهم انت اسكيل ودونالد ترامب سيدا عندك قداسي quotes in the death threat were from what the president had been calling me a traitor. And I'm not a traitor to my country. Standing up for rape victims doesn't make me a traitor. And I reached out to the president and to let him know this is what's happening because what you're saying about me. And he was very unkind about these death threats. And so that was our last exchange. What did he say to you? He basically blamed me. He had no compassion for death threats on my children. He blamed me basically that if my son were to get killed, it would be my fault. Really? So انتهي لوا اب دقا زبص زل حدقاتات سكرين شات جرام سددت له انا ولا حنت دنقاصي بالليل نعي كاباين تتفليخي تقبريو زلخي اكايدا نسيو كم زمصالك زلو دق خنت تقتيلهم ولا قال انت تقتيلهم نعي زقدسني كونه ناباخيو سزي بفصوم لبونا زبحال يتعدلون سبزي ፖለቲካ ይዚ ፖለቲካ ማለት ንሳን ንሱን ክፈላለዩ ይኽእሉ እዮም ስድራ ቤትካ ግን ኣብ ግምት ካኣትዩ ይከሉን እዮም ስድራ ቤታ ንዓ ወይ ስድራ ቤት ናቱ ብሰንክናቶም ናቱ ፖለቲካ ወይ ናታ ፖለቲካ ኣብ ምልክት ሕቶ ከምኡ ድማ ንክቕተሉ ክፍረዱ ኣይግባእን ወላ ብተግባር ክገብሩ ይሓስብ እንተሎ ብኣፍካ እንታይ ኢኻ ትብል ኖ እዚስ ብሓቂ ጌጋ ኢኻ ትብል ዝኾነ እንታይ እስከ እቶም ቀንዲ ፀላእተይ ዝነበሩ ቀደም ዴሞክራትስ ከምዚ ዓይነት ዘረባ ተዛሪቦም ይፈልጡን እዮም ኢላ so this guy that's why ድማ ከተውድቆ አንጻር ከቢት ስራሕ ትሰርሕ ዘላ ንሒዛ ክንዱ ገንዘብ ይብላን ክንዱ አይሁድ ይድግፉ ያለውን አንጻር አይሁድ ግን ብታሕቲያ ገይሮም ዘለኹ ዓበይቲ ፕላትፎርም ዘለዎም እዮም ንዶናልድ ትራምፕ ድማ ጉዱ ከውፅዎ ዓጢቆም ዘለዎ እዮም በል ክብልዎ ይውዕሉ ኣለው and ሓቂ ነው ዝራ ቤላ ገይሮም ይፃወትሉ ከም ዘሎ ጥራይ ትውጥቀት ናቱ ኣብዚ ስምዕዎ good because Trump is paying the piper when it comes to taxes and the American public. Look at this trend. I mean, again, what massive trends we're seeing from term 1 to term 2. Trump's net approval rating at this point on taxes. In term number 1 in 2018, remember there was that tax cut that was just passed just before tax day back in 2018. Look at this. He was above water at plus 2 points. But down he goes. Look at this. He's at minus 28 points his net approval rating on taxes. كم تري وزلهم اب تاكسس نابنت حركه دفت وزن بريد ناي تاكس حزب امريكا نتترى حزبي كربيه مصيه تاكس قرص لكم يا بلا بلا يزبل لي حساوي نحتا ما تراي زغرط دخاتات ولا حنتي قبرمني سلازي تمز امن وزن بر قدم اب كتشن 18 كلتا بوينت دغاف نير وندريلا حجي نيجاتيف 28 بوينت تحت وريد له اب كل كاتيجوري دماي دارغا بكله بريبابليكان بلو بجنرال بابليك بلو كم دما بتم اندبندنت زبحالو سلازي السبزي كندمنتاي تصلي كم زلو طرايخا كتجنزب تخل مالك Among independents he is 58 points underwater with independents when it comes to taxes. My goodness gracious. I'm going to circle that is stunning. Again, he says he cut your taxes and people are 58 points opposed to it independents. Yes. All right. In general, this is an interesting question. What do people say about taxes in general, whether they're fair? Yeah, I think this may be part of the equation of what is going on here. Take a look at this. Okay, say their income taxes. بعفشا انتايم زبل زلو دونالد ترامب there is no any statistics دونالد ترامب بغي خيد كم زلو زنقر لذي ولا تجنرال اتحساس بامريكاويان متغيرين زبلو حزب تاكس تخفلها بامريكا تقدم قد كلتشن 10 من عبدنت تزخفلو زلو فيريو انا زخفلو نتهاجرين حزبين زغلغلي بمبال 61% حزب انتاي بلنيرو رتعاوي تاكس مخفالي بلنيرو حجيجن not fair زبلو 47% almost no not fair زبلو 49% زخفلو زلو غزب نسرائيل يزغيد زلو نيران يزغيد زلو يوكرين يزغيد زلو سلازي تاكس مخفالنا ترغم يبلون كابانا ابتز بامريكا زورد ገንዘብ የለም በሙሉ ንኩይናትን ወረኩይናትን ንዕግርግርን ንጥፋትን እዮም ዝጥቀሙሉ ዝብል ሰንቲመንት ወይ ከስምዒት ስለዛ ዓብ ዘሎ
زي زو نفسه زخالن دونالد ترامب من كل قال زقبر لي أتا أبزوان زي أزاربي ترى زلا دما تاوتر نفلتا حصوت ناتو معلتاوي قلت تقبر زلا ناي كاثوليكات بتكريستيان. See, Catholics were not so happy about the image of you looking like the Pope. Oh, I see. You mean they can't take a joke? You don't mean the Catholics, you mean the fake news media. Not the Catholics loved it. I had nothing to do with it. Somebody made up a picture of me dressed like the Pope and they put it out on the internet. I did post it and I thought it was me as a doctor. That's not me that did it. I have no idea where it came from. Maybe it was AI, but I know nothing about it. I just saw it last evening. Actually, my wife thought it was cute. She said, isn't that nice? It's supposed to be me as a doctor. كم تري وزلهم زانا كاثوليكات بيت كريستيان عبي نوت انديا فتيرا زلا ممليس دما كندي غرتا زبل يغاننالو يخفالو بتتغاغامي نتي رسالي كان باباساتنا كاثوليكات بيت كريستيان يزنطلولو انصارو يزاربالو ممليس دما تزبي انصارو يخيدالو سلازي عقلي يغبرني تعغستي يبلون تزرباناتو دما ممليسو صلاتي يوحزلو له يمزلو زلو غرم كانبل نحنا دونالد ترامب كما غيرو نتعدي حنفشفش كتولا له يمزلو زلو كاثوليك ترايد يكون حج ولا بروتستانت اول مصيوم ملو. Paula White had the nerve to say, she said, Mr. President, no one has paid a price like you paid a price. Beloved, I want you to know I've never heard something so blasphemous in all of my days. That you're going to compare a mere mortal to Jesus, the one who gave his life for us, the one who died on an old rugged cross. Beloved, I want you to know that the church has to speak out because this is not Christianity. It's idolatry. كم تري It's idolatry. It is. Don't you dare compare my Jesus. Don't you dare. To a person who don't even go to church. Don't you dare. كم جاتري وازن لغمتا باولا وايت بالتا باسرنا تسمس يسوس كروسوس كتوادادرو فتينان دي اكاوت بغيسي كوان يسوس كروسوس يزباله محجي اتا باسرناتو نجيراتون يرسخا كم يسوس كروسوس واقع كفيل كايخا انا بلت مساملاخن يسوس كروسوس كتوادادرو سلاز جمرت عشا زدما كيدو سئلناتو امتيو انا يسوس كروسوس انا كم دكتور كوينه كحوز خليه بمبال نتحسوتو بقاعد غير لهم بزخونه الدراما يقتلالو بتوم بروتستانت وانتنسيوم اسغا لوغنا يسادنا هاي البرنامج لا خيكون كان بيت غرسيان زي تخيد مبصعك تفصم كلخاون قدوس مصحف زي تنكفكاسي لو متقمت الكادما ناي كريستوس مس كريستوس كودادروخا ازي سيطاناوي تولو خيو ناي بحق زحزنيو እናበሉ ድማ ይሃርሞሎ ግርም ገበርኩም ጥራይና ንብል now let's go back all the way ሓንቲ ተሪፋትንላ ኣብዚያ ሓንተላ ኣብዚያ ዝሃብዎ እሳ ጽብቕትያ ሳኪ ሃምናያ ክንከይዳ ንኽእልና እቲ ዝወርዶ ዘሎ ብሶሻል ሚድያ ንዶናልድ ትራምፕ ከውድቆ ዝኽእል ብተራ ዘረባ ጥራይ ኣይኮነን እዚኦም ናይ ሚድያ ፐርሶናሊቲ ገይሮም ዝፀፍዕዎ ዘለው ብኡ ገይሩ እዩ ክወድቕ ዝኽእል ስለዚ we are just enjoying this show ርሰሊ ከና ጳሳት መሊሶም ነይሮም Special blessing for me personally to return once again to Annaba yesterday, but also to offer to the church and the world a vision that St. Augustine offers us in terms of that search for God and the struggle to build community, to seek for unity among all peoples and respect for all peoples in spite of the differences. So in 2 days in Algeria, I think we've really had a wonderful opportunity to, if you will, continue to build bridges, to promote dialogue. I think the visit to the mosque was significant. To say that although we have different beliefs, we have different ways of worshiping, we have different ways of living, we can live together in peace. And زوم رسالة كنا بساط أب ألجيريا تبهال إسلامية ويكا إسلامية هجريا ألجيريا بأفريقيا أب مسجد مستي مفتنا يتعدي بحده كم زعتو قاعد أم فيديو قربكم كم زعلكم السود ما قد سينيرو نناتنا أمنت هلنا نناتنا أملخ لنا انتقوني حد أبزع علم ما بحرينا النبر تخبابيرنا كنبر علنا أما مسجد سلزاته كرسنا هيك أنت تنيو ويون كاب كريستوس رحيقة مالته يكون انتايدا تخبابيرك أبنت كتكون لك أبزع جي بزح من قال زلو حد النت كنحل لنا كنفاقر لنا كبهالكلو زربازي أنا إرترا أبترقم زلو حد النت أنا أزيا قد سلزخوني خالوتون هو قد إرترا أزيا قد سيتيا زي أبي إرترا ونبور نجريو تي هيمانوتات بحدث تحايس كان مخاد ما لموت تريو سلزخوني نملس أب
ቀርን አፍሪካ ካለጋግበልኩም ስለዝኾንኩ The Iranians have made clear that if their ports are blockaded, that they'll oil shipments. And that's on top of, that's not even a part of the 20% that goes through the Strait of Hormuz. And it would be an especially huge blow to Saudi Arabia because, and we're seeing this really play out. I mean, for days now, we've been seeing reports that Saudi Arabia has been pushing the U.S. to drop Trump's blockade because they were afraid Iran would do this exact thing that they are threatening to do. And that lobbying effort, the idea that what Saudi Arabia wants and what Trump wants are two different things. That is particularly significant when you remember that one of the people leading negotiations with Iran right now is this guy. So كم تريوا زلهم بحفشة السعودية عرب نتبلوكيد دونالد ترامب قبل زلوا بجها قدفو مغنياتو إيران متنقطع يبالا دحراب زمت يخم ني تبلوكيد دونالد ترامب قبل زلوا انتقصي لك أي بحري كعصوي لالا زي مسانا عبد ترجم سلو زلوا بس نايكرنا أفريقيا أما كتهازو أتهازنا نخلط يكون رياكم في التنينة مغنياتو تكوينات أسبغ أسناب أي بحر قصي لقبالو unfortunately تزعزن دمان هنا نايك أي بحر هاجر سلو زخنا بحرنا من تروسو قال زيت دلي حدقات هذا متزلو معات عند راد فتر دلو نزيد ما نابو يدفع سلزلو حجي نبزبانا نسقرينا انتاي كادالو ከረጅም ጊዜ አንጻር ግን ኢትዮጵያ የባህር በር ባለቤት ካልሆነች አታድግም ብቻ ሳይሆን ሰፈሩ አይለወጥም፣ ሰፈሩ ሰላም አያገኝም፣ የዓለም ንግድም ይስተጓጎላል። የዓለም ንግድ እንደ ኢትዮጵያ ባሉ አንከር ሀገሮች ቁጥጥር ስር መዋል የሚገባቸው ኤሪያስ እንደ ኢትዮጵያ ያሉ ትላልቅ አቅም ያላቸው ሀገራት ከጉዳዩ ርቀው ከሄዱ ትናንሽ ሀገራት ያንን ሰርጥ ያንን ወሽመጥ መጠበቅ ስለማይችሉ በእነሱም ጭምር በተቀረውም ዓለም አደጋ ያመጣልና ከረጅም ጊዜ አንጻር የኢትዮጵያ የባህር በር ጉዳይ አለ የማይባል ብዙ ልንጨቃጨቅበት የማይገባ በተቻለ መጠን በሰላም በንግግር በድርድር መሆን ያለበት ግን የግድ መሆን ያለበት ጉዳይ ኢትዮጵያ ከባህር በር ተነጥላ እስከ ወዲያኛው ትኖራለች ብሎ የሚያስብ የቅርብም ይሁን የሩቅ ሰው ካለ እሱ የዋህ ነው። እንደዚያ የሰርቫይቫል ኢሹን ኮምፕሮማይዝ አድርጎ ብልጽግና ማሰብ አይቻልም። መቼ የሚለውን ማሰብ ማስላት كم تريوا زلهم أبي أحمد أبزالن كنز جبرا انترفيو كلت كفالات نيروا أبتاك قداميتي بزعبا إندستري تكنولوجي جن عفريت كلمة ليه سبزي سمعه مثلا شو فيديو كلت معلت غيره maybe I don't know 10,000 سبزري مثلا أقل channelات مالتي أفتنا من قصي مليون سبسكرايبرز كله زلوا أقله سلزي انتاي كجبري غير وازا فيديو زيا سلمنتاي زاربالو ኢትዮጵያ ኣብዘይ ኣፍተ ገብ ሓርክት ነብራይ ትኽእል ያ ዞባ ድማ ርግኣት ክረክባይ ክልኒ ዘይኮነ ብዙሕ ከበቲ ንኤርትራ ወደባት ናይ ኤርትራ ናፀውዖ ተዛሪብሎ ሰብ ድማ ይፈልጦ እዩ ትሽጣራ ድሕሪ ሕጂ ኣብይ ኣሕመድ ንመን ከሽክዕ ይፍትን እንታይ ምዃኑ እቲ ነገር ንርዮ ስለ ዘለና ግዲ የብልኩምን ሶ እንታይ እዩ ንምንታይ ንምሽፋን እዩ well we know that ታስቦ የነበረው የቴዲ አፍሮ ህዝባዊ እምቢተኝነትና አመጽ መፈንቅለ መንግስትንም ጭምር ያካተተ ነው። መንግስት አንግቦ ከሰሜንና ዲያስፖራ እንደተቀረባበረ ሚስጥሩ መንግስት ክስተባ ነው። ቅንብር ነበር፣ የመፈንቅለ መንግስት ቅንብር ነበር። መንግስት ባለስልጣን ቴዲ አፍሮ በህልውናው ዘመቻ ባለመሳተፉ ቂም ተይዞበት ሊሆን እንደሚችል ተናገሩ። እዚያም ሕፍረት ዘይብሎም ከምዛ ትሪእዎ ዘለኹም ናይ ቴዲ አፍሮ ካሴት ምልቃቅ ምስ ኤርትራ ዝተሓሓዝ ይክብሉ ጀሚሮም ኣሎ ሓደስ እንታይ እስከኢሉ ኣብ ኣዲስ ኣበባ ላም ተጠሪጣሲ ሻዕብያ የልይኽዋ ወይ እውን ናይ ሻዕብያ ስርሒት እዩ ዝብሉ ሃገር ኢና ጎረቤት ዘለና ኢሎም anything that happens ኣብ ኢትዮጵያ ምስ ኤርትራ ርክብ ኣለዎ እቲ ብልፅግና ድማ ህዝቢ ኢትዮጵያ ብዛዕባ ባሕሪ ጥራይ ክዛረበሉ ናብ ባሕሪ ጥራይ የተኩሩ ብሎ ኣለዎ ምክንያቱ ኢትዮጵያ ቴዲ አፍሮ ሓዊ ቀስቂስላ ስለ ዘሎ ተዓዲ now let's go have a little bit of fun እዛ ጉዳይ እዚያ ናበይ ገፃ ክትከይድ እያ ክንርኢና በስምንተኛው ቀን በ8 ሰዓት የሚለቀቀው ሙዚቃ ወይም ደግሞ ሙዚቃ አልበም ኢትዮሪካ የተሰኘው መነጋገሪያ ሆኗል። መነጋገሪያ የሆነበት የተለያዩ ምክንያቶች ቢኖሩም የብልጽግናው አገዛዝ ገና ሙዚቃ አልበሙ ይወጣል ሲባል ጊዜ ጀምሮ የደነገጠበት ምክንያት ሳይገባን ነው ነገሩ በደንብ ተጋግሎ እንግዲህ ዋዜማው ላይ የምንገኘው። እንዴት እያየው ነው አጠቃላዩን ድባብ? ድምፃዊ ቴድሮስ ካሳሁን እውነት ለመናገር ኦኬ ሕጂ ከም ትሪእዎ ዘለኹም እዚ ካሴት ናይ ቴዲ አፍሮ ዓብይ ነውፂ ፈጢሩ ከም ዘለዎን ብልፅግና ድማ ነታ ጉዳይ ኣተሓሓዛ ስለ ዘይከኣለላ ከምዚኣ ትሪእዎ ዘለኹም ኢትዮሪካ ትብል ካሴት ኣልበም ማለት እዩ ኣልበም ናቱ 18 ንፅል ደርፍታት ዘለዋ እያ ድሮ እታ ቀዳመይቲ ደርፊ ናቱ
ኣብ ዕዳጋ ኣብ ዩቱብ ኣውሪድዋሎ I can give you ሓደ ነገር ጽቡቕ ክኸይድ ምዃኑ ብምንታይ ካ ትፈልጥ ኣብ ዩቱብ ዘለና ኻ ኣስኹም ትፈልጥዎ ይኹም ግን ኣብ ዩቱብ ዘለና ዝያዳ ክንገልጸልኩም ካ ንኽእልና let me show you ኣብቲ ቻነሉ ዘሎ እቲ ሙዚቃ ክኸፍተልኩም ኣይክእልን እየ ግን if you look into here already 2 ሰዓት ገይራላ እታ ቻነል ተደምሎም can also do this like this so 2 ሰዓት ገይራላ እታ ቪድዮ እታ ዩቱብ እታ ቪድዮ ኣብ ነዛኸርየኩም ከለኹ ከባቢ 1 ሚሊዮን ሰብ ቪው ገይርዋሎ this is nothing surprising 1 ሚሊዮን ኣይኮነን look at the comment section comment section 19,000 comments ኣሎ that's crazy እንታይ ማለት እዚ massive engagement ከም ድማ 13,000 ከይ likes ስለዚህ እዚ ቪድዮ እዚ ቫይራል ክኸይድ እዩ ሙዚቃ እዚ ተስማዓኩም ኣይክእልን ኮፒራይት ስለ ዘለዎ ከይትኩም ስምዕዋ ብቴታ ኣፍሮ ናቱ ቻነል ይገይርዋ ብኻልእ ገይሩ ከገብራ ሓሲቡ ነይሩ ኣጋጣሚ ግን ኣይሰለጠን ማለት እዩ so ከም ትሪእዎ ዘለኹም this is going to blow እዚ ክትኮስ ዝኽእል እዩ ኣብይ ኣሕመድ ድማ ዓንጃል ስለ ዝኾነ ጽቡቕ ዝኾነ ማርኬቲንግ ገይሩሉ ከም ትሪእዎ ዘለኹም እዚ ንዘበናት ክነብር ዝኽእል ስራሕ እዩ ተባሂሉ ብላብላ ብዙሕ እዩ ዝረበሉ ዘሎ ሓደ ሙዚቃ ወይ እውን ሓደ ፊልሚ ጽቡቕ ክኸይድ ተኾይኑ ድማ እንታይ ካ ክትገብሮ ዘለካ ኣብይ ኣሕመድ ዕሸል ስለ ዝኾነ ይርድኦን እዩ በዓልካ ትሬንድ ክትገብሮ የብልካን እዩ ዝበሃል ትሬንድ እንድሕር ጌርካዮ then you're done እቲ ቶፒክ ሲ ፓብሊሲቲ ክትበሉ የብልካን ኣብይ ኣሕመድ ባዕሉ ፓብሊሳይዝ ገይርዎ ኣሎ ነዚ ጉዳይ እዚ ወይ ከዓ ኣድቨርታይዝመንት ናይ ናፃ ገይረሉ ኣሎ ንዓቢ ንቴዲ ኣፍሮ and with that there's nothing he can do now እቲ ነገር ናብ ካልእ እናብኣሰ ክኸይድ እዩ ቴዲ ኣፍሮ ሴንሰር ክንገብሮ ኢና ዶ ክንዓፅዎ ኢና ዶ ክንልኩቶ ኢና ዶ ከም ዝትሪእዎ ፀናሕኩም ኣብዚ ፓብሊክ ዲስኦቢዲየንስ ህዝባዊ ናዕቢ ንክግበር እዩ ተጠቂሙሉ ናይ ብልፅግና ካድረታት ኩሉ ስራሖም ገዲፎም ኣብዮም ዘለው ክልተ ነገር ግን ከስማዓኩም እየ ኣገደስታ ስለ ዘለዎ ኣብዚ ዲስትራክሽን ታክቲክስ ክንርኢና ካልኣይ ድማ ሚስፕሌስድ ፕራዮሪቲስ ይብልዎ ዲስትራክሽን ማለት ካብቲ ቀንዲ ዕላማ ከመይ ጌርካ ዲስትራክት ትገብሮም ሰባት ናይ ቴዲ ኣፍሮ ወላ እውን ኣብይ ኣሕመድ ዝፈርሆ እንተሎ ካብቲ ዘሎ ህልው ኩነታት ግን ከውፅኣሉ ዝኽእል ድራማ ድማ ክኾነሉ ይኽእል እዩ ተተቆፃፂርዎ ከፊንጀር ፈርህ እዩ ኣብዚ ስምዑ እጂ ሚኒስትሩ መንግስት ክስገባ ነው ቅንብር ነበር የመፈንቅለ መንግስት ቅንብር ነበር የህዝባዊ እምቢተኝነት ቅንብር ነበር ኢቶሪካ የሚለው ራሱ ህዝብን ለመቀስቀስ ብቻ ሳይሆን ህዝባዊ እምቢተኝነትን ለማምጣት ነበር እነ ጀዌና እነ ልደቱ ያስቡትን ህዝቡን የሚቀስቀስ ሸዋሸዋ ነበር ጋዜጠኛ እምቢ አለኝ መንግስት እምቢ አለ ዘፈኑ ተከለከለ እንደዚህ አልወጣም ህዝባዊ አመጽ ነበር የዚህ ሁሉ ቅንብር አቀነባባሪ በጣም የሚገርማችሁ ነገር ኤርትራውያኖች ሆናቸው አሁን ከኢቶሪካ ጀርባ ያለው ማን ነው ሻዕቢያ ነው ስለዚህ አጫሉ በጀዋር ተበላ ፖለቲካ ሰራ ወታደሮች ሞቱ ሰዎች ተገደሉ አጫሉ ተረሳ ያመጣው ለውጥ አለ የለም የምሰጋው አሁን ቴዲ አፍሮ አንድ ነገር ቢሆኑ ሻዕቢያ ያስገደለው ህወሓት ነው ያስገደለው ዲያስፖራ ነው ያስገደለው ኣቤት ሻዕቢያ እዚ ኣብዛ ርእስኹም ይዝቕመጥ በቃ ኣብዛ ኣፍኩም እዞም ኣልሓስኩም ኣብዛ ክሩምትኹም ኮፍ ኢሉ ዝነብር ብዝኾነ እንታይ ዝብል ዘሎ ህዝባዊ ምልዕዓል ንምግባር ዝግበር ዘሎ ድራማታት ናይ በዓል ልደቱ ዶ ናይ ካልኦት ኤሌት ናይ ኣምሓራ ምዝ ናይ ቴዲ ኣፍሮ ዋላ እቲ ካሴት ሽሙ እንተሪእኻዮን ሓዋዊስካ ሪእኻዮን ናዕቢ ንምፍጣር ዝግበር ዘሎ እዩ ናዕብዳ ህዝቢ እንታይ ተጎዲልዎ ኣሎ ይሓፍ ምባል ኣብዩ እምበር ናዕቢ ንክገብር ኣብ ጥራይ ከብዱ ይኮነ ኢሉ እምበር ናዕቢ ኮ ኦልሬዲ ክበፅሕ ንሸይ ተሪፍዎ ዘሎ ኣብ ኢትዮጵያ ኣዲስ ኣበባ ናዕቢ ንክግበር መናባብሮ እዩ ዝገብሮ ዘሎ እዚ ጉዳይ እዚ እዚኦም ካድረታት እዚኣቶም እንታይ ገይሮም እዮም ዝብሉ ዘሎ ብልፅግና ባዕሉ ነታ ካሴት ናይ ቴዲ ኣፍሮ ነታ ኣልበም ናይ ቴዲ ኣፍሮ ኣድቨርታይዝመንት ገይሩላ ምክንያቱ ሓደ ነገር ተኸልኪልካዮ ብፍላይ ኣብ ሙዚቃ ብግምጣሉ ኢኻ ኣድቨርታይዝመንት ትገብረሉ ዘለካ ስለዚ ኣብቲ ናይ ፓብሊክ ዲስኮርስ ኣብቲ ዲስካሽንስ ኣብቲ ዘረባን ካልእን እንድሕር ኢትኻዮ then it is that's it ሰብ ክሰምዖ ክደሊ እዩ ግንታይ ስለ ዘለዎ እያ ተኸልኪላ ክብል ክሪዮዚቲ ክፈጥር እዩ ቦጌርካ ድማ ነገር ፋሕ ትብለካ ማለት እዩ ኣብዚኣ ጀዋር ጽብቕቲ ርእይቶ ሂብላ ነይሩ እስከ ስምዕዋ አንድ ኦፕሽናል ጥያቄ ጠይቃለሁ ኦፕሽናል ነው ላለመመለስም
إذا حتى زي نعك حتى تيلي كنا مسيو أمود هذا كم مريج أجيري حتيتو سلازي جوار بزعبو كزار مسيو كيني بالكا ይችላል ሰው የፖለቲካ አይዲዮሎጂ ምንም እንደተጠበቀው ነው መግለጫ እንኳን እንዳይወጣ ቴዲ አፍሮን አፍነውታል ምናልባት ሰምተህ ይሆናል ብዬ አስባለሁና መግለጫ ሙዚቃ ነው ምንም በኢህአዴግ ዘመንም ታውቃለህ ያወጣ ነበር መግለጫ ያወጣል ሙዚቃም ያወጣ ነበር የዛሬ 8 ዓመት ራሱ አውጥቷል 2017 ያኔ በቀውጢው ጊዜ 2017 ሚያዝያ ላይ ነው ያወጣው ያንም ኢህአዴግ ነበር መጨረሻ አካባቢ አውጥቷል ያንም ችግር አልገጠመውና ምንድነው የምታየው አፈናው ምንድነው የሚነግረን ነው እንዳለ ፖለቲክሱ ሌላው ነው ሶን ታይም ዝብሉ ዘለው ቴዲ አፍሮ ኣብቲ ሞዳና ኢህአደግ ዝብልዎ ወይ ውና ይወደግ ዝነበረሉ ግዜ ካሴት ኣውፅዩ ብዙሕ ፀገማት የጋጥሞ ከም ዝነበረ ኣብ ገሊኡ ተኣሲሩ ከም ዝነበረ እውን ይንገር እዩ ግን ካሴት ኣውፅእ ነይሩ ሽዑ ኣልበማት የውፅእ ነይሩ እዩ ኣብይ ኣሕመድ ናይ ዲሞክራሲን ናይ ምኽፋትን ናይ ገለን ብላብላ እናበለ መፅዩ ነዚ ሰብ እዚ ኣልበም ናቱ ብግቡእ ከይሰድድ እንቅፋት ገይረሉ ኣሎ እንታይ ይነግረና እዚ እንታይ ምልክት እዩ እንታይ ዓይነት ሓበሬታ ይዝብ እንታይ ዓይነት መልእኽቲ ከመሓላለፍ ስለ ዘለየት ብልፅግና ኣብ ከምዚ ደረጃ ወዲቑ ናይ ሓደ ደራፋይ ኢትዮጵያዊ ካብ ኢትዮጵያ ወፃኢ ከይዱ ዘየላ ኣብ ዓዱ ዝቕመጥ ምስ ስድራኡ ዝቕመጥ ንዘበናት ናቱ ድማ ነቲ ሃገር ዝደረፈ ነቲ ሃገር ድማ ነታ ኢትዮጵያ ትብልፂ ከም ሕሱም ዝደረፈላ ነገር እንተሎ ስዩ ኣቦ ናይ ኢትዮጵያ ወይ እውን ኢትዮጵያውነት ኣምባሳደር ናቱ እዮም ዝብልዎ ወላ ደርፍታት ኣሎ ከምዚ ስነ ጥበበኛታት ዝሃብዎ ምስክርነት ኣለኒ ቪድዮ ግዜ እንተረኺባ ከምፃልኩም እየ ስለዚ ነቲ ኢትዮጵያውነት ዝበሃል ልዕልማንም ዝሰርሓሉ እንተሎ ቴዲ ኣፍሮ እዮም ዝብሉ ናው ንከምዚ ዓይነት መራሒ ካሲ ኣልበም ንከይሕትም ዝግበር ዝነበረ ዕንቅፋት ብዙሕ እዩ ሓደ ኣብቲ ናይ ኮሪዶር ልምዓት ተባሂሉ ድዩ ናይ ህዳሴ ግድብ ድዩ ገለ ኩሉ እዚኣቶም ክውድኡ ከለዉ ዝኾነ ደርፊ ገበረን ወይ እውን ኣብቲ ዝግበር ዝነበረ በዓላት ይሳተፍ ኣይነበረን እዚ ድማ ተቃዋመይ ንባዕሊ ዝበሃል ነይሩ ኣብይ ኣሕመድ በዚ ሕጉስ ኣይነበረን ቴዲ ኣፍሮ ዝኣመሰለ ዓብይ ፅልዋ ዘለዎ ሰብ ስለምንታይ ዝኾነ ይኹን ክድግፎ ዘይከኣለ ወይ ኣብቲ ገለ ንሱ ዝሰርሖ ዘሎ ዘይተረኣየ ኣብ ሚድያታት መፅኡ ገለ ክደይ ተዛረበሉ ዝኾነ ዓይነት ኣድቨርታይዝመንት ክገብረሉ ሲደሊ ነይሩ ኸውን እዩ ኣይገበረን ስለዚ ወላ እኳ ኣንፃሩ ዘይተንስአ ሓንቲ ነገር ብዛዕባ ክብል ዘይምኽኣሉ ድማ ዓብ ፀገም እዩ ነይሩ እሱ ኦልሬዲ ተቃወመይ ነይሩ ሕጂ ልዕሊ ኩሉ ድማ ምኩሕ ኣምሓራ እዩ እሱ ኣብ ክልል ኣምሓራ ዝግበር ዘሎ ኣብ ህዝቢ ኣምሓራ ዝወርድ ዘሎ ግፍዒ ድማ ሸለል ኢሉ ክሓልፎ ዝኽእል ኣይኮነን እሱ ስለዚ ፋሲል ዶ ቴድሮስ ዶ እናበለ ዝደርፍ ሰብ እዚ ጉዳይ መኒሊክ ዶ ዝብል ሰብ እዚ ዘጋጥም ዘሎ ኣብ ክልል ኣምሓራ ሱቕ ኢሉ ጎሲምዎ ክኸይድ ዝኽእል ሰብ ኣይኮነን ዓብ ደገፍ ናቱ ድማ ካብ ኣምሓራ ምዃኑ ይፈልጥ እዩ ስለዚ መዓልቱ ተፀቢዩ ካልኩሌት ገይሩ ልክ ኣብታ ደ ዊኬስት ፖይንት ብልፅግና ኣብታ ዝደኸመት ክፋል ናቱ ካሴት ዕቲምሎ እዩ ዝበሃል ዘሎ ኣልቡም የውፅእ ኣሎ ናው ዳትስ ዋይ ድማ ብልፅግና ማራ ተሰሚዕዎ ዘሎ ዝብለኩም ዘለኹ እዛ ኣልቡም ወፂያ ዘላ ኣብ ደ ዊኬስት ፖይንት ንብልፅግና ኣብቲ ዝደኸመሉ ግዜ ህዝቢ ኣምሓራን ፋኖን ድማ ኣብ ዝሓሸ መድረክ ኣብ ዘለውሉ ግዜ እዩ ስለዚ ወላ እውን ፖለቲካሊ ካልኩሌትድ እዩ ክበሃል ከለውን ሓቂ እዩ ስ a very good calculated move ንሱ ኣልቡሙ ዝወድኣሉ ግዜ እዩ ዝገብር ዘሎ ክንብል ንኽእል ኢና ግን እቲ ሞመንት እቲ ግዜ ክትሪኦ ከለኻ ታሪካዊ እቲ ግዜ እዩ ምክንያቱ 2017 ኣቢልካ ረእዩ 2017 ኣቢልካ ወሰዶ እቲ ዝግበር ዘሎ ኩነታት ክትሪኦ ከለኻ ቅድሚ ኣብይ ኣሕመድ ምውፅኡ ዘሎ ግዜ ንዑ ዝመስል ግዜ እዩ ዘሎ ሕጂ ብኩሉ መንገዲ ፋሕታሕ ዝኣተወትላ ዓዲ ኣብይ ኣሕመድ ድማ ሃገሩ ክቆፃፀረሉ ኣብ ዘይክእል ቆጠባ ድማ ኣብ ፍሪ ፎል ንታሕቲ ገፁ ንቁልቁለት ትኸይድ ዘላ መኪና ፍሪኖ ዘይብላ ኣውቲስታናታ ድማ ኣብይ ኣሕመድ ዝሰኸረ ሰብ ማለት እዩ ስለዚ ኣከሙ ኩነታት ከለያ እዛ ደርፊ ወፅያ ዘላ ናው እንታይ ይብላ ኣሎ ጀዋር ናይ ጀዋር ቴክስት ከንስማዕ እዩ በጣም ይወዱታል ማለት ነው ፕሮሞሽን እኮ ይሰሩለት ክሬዲት ፕሮሞሽን ወሬ እኔ ለምሳሌ ሙዚቃም ብዙም ስለማልከታተል እንደሚወጣ አላውቅም ነበር ስላፈሩት ግን እኔም ሰማሁ አይ ቲንክ አብዛኛው ሰው አሁን ካለው የኢትዮጵያ ችግር በኢትዮጵያ ውስጥ ህዝቡ አሁን ከፍተኛ ችግሩ ኑሮ ውድነት ነው ሁለተኛ የሰላም እጦት ነው ስለ ሙዚቃ ብዙ የሚሰማ ሰው የለም መግለጫ በመከልከል በሚሊዮን ብር አውጥቶ ሊያገኝ የማይችለውን ፕሮሞሽን የሰሩለትና እድለኛ ነው ሊያመሰግናቸው ኮምፕሌን ሊያደርግ ሳይሆን ሊያመሰግናቸው የሚገባው የሚያሳይ ምን ያህል ደም እንደሆኑ ነው የሚያሳይ አሁን ካለው ነባራዊ ኢትዮጵያ ሁኔታ ኒውዝ ቀቲልዎም ይብዚያ በቕታል ትፈልጡ ዲኹም ዋዕ ኣቢልዎም እዩ እንታይ ዝብል ዘሎ መሲልኩም መጀመርያ እንዳ ብልፅግና ዚሮ ምዃኑ
أنا نابن الدرفي سمنه له سالا بلصقنا يا نزي كنتات زي نزي حجز بحال زلو ادفرتايزمنت كسمع زخال كوسي سالا بلصقنا يو بلصقنا انت زي نبر انت زي زارب نيرو اما يسمع كون نيرو تدافرو دكاتولو سبايكون كنا موسيقى سبايكون كنا نيل مجلس ان خيوص وي كا بريس كونفرنس خي يغبر بمخل كالكا ن 1 مليون دولار ادفرتايزمنت غيرو له يلو سلمتاي حدا نابي ان تدافرو كابنو وي زكاتاتولو وسب كم زنبر يخطفلت ازيوم كم زفتو وانغن مفتاو زعبيهم خانون سلازي اتنسو ستار باور زلوو እቲ ዘለዎ ዓቕሚን ጽልዋን ኣዝዩ የፍሮም ስለ ዝኾነ they are already calculating this ግን እቲ ዝዓበየ ፀገም ህዝቢ ኢትዮጵያ ሎሚ ኣብ ደርፍን ስነ ጥበብን የለን ኢሉ ሰብ መነባብሮ ከፊይዎ ኣሎ ብዛዕባ መነባብሮ እንታይ ክበለ እንታይ ክሰት እናበለ ካብኡ ተሓሊፉ ድማ ብፀጥታ ብውግን ወረ ውግን ካልእ ድማ ኣብ ከተማ ዝግበር ዘሎ ናይ ፀጥታ ፀገማት ብኡ ተጨናኒቑ ዘሎ መጓዓዝያ ሲኑ ዝሳቆ ዘሎ ብዛዕባ ኣልበም ናይ ቴዲ ኣፍሮ ዝጭነቕ ሰብ ኣይመሃለዎን እዩ እቶም ብልጽግና ስለደ ይፈልጡ they are so dumb ኢልዎም ሳብ ክንደይ ደናቁር ምዃኖም በዚ ካትፈልጥ እዩ ኣድቨርታይዝመንት ገይሮምሉ ትሬንዲ ቶፒክ ኮይኑ ኩሉ ሰብ ከም ዝዛረበሉ ንኣብነት ኣነ ቴዲ ኣፍሮ ኣልበም ኣውፅኡ ኢላ ብዘን መምፃእ ክልኩምን this is not news worthy ናይ ዜና ነገር ኣይኮነን ቴዲ ኣፍሮ ኣልበም ገይሩ ወይ ደርፊ ውፅኡ is not a news ግን ቴዲ ኣፍሮ ብሰንኪ ደርፍናቱ ምስ መንግስቲ ተገራቸው is a big news see they create the news themselves they are so dumb ኢልዎም ስለዚ ስቱፒድ ስለ ዝኾኑ ኩነታት ናይ ሃገሮም ኣይፈልጡ ዜና ብኸመይ ይስራሕ ኣይፈልጡ ንሓደ ነገር ብኸመይ ቫይራል ቶፒክ ትገብሮ ከይተረድኦም ንቴዲ ኣፍሮ ኮምፕሌን ክገብር ዘይኮነስ ከመዝግን ጥራይ ዝግቦ ኢሉ ብደገ ንኸምስል ኢሉ ከምዛ ኣብዚ ንሪኦ ዘለና ቴዲ ኣፍሮ ገለ ናይ ቀደም ናይ ሕጂ ኮምፕሌን ገይሩ ነይሩ ይበሃል ኣሎ የስሜት እዚህ አይነት ነገሮች ሲደጋገሙብህ የምትለማመደው የስሜት ማመጣጠን ትናለ። ከዛ በተረፈ እንደዚህ ጋር ደግሞ መከልከሉ ተገቢ አይደለም። ወደፊትም አለበቂ ምክንያት መከልከል ተገቢ አይደለም። ይሄን ደግሞ የሚመለከተው ክፍል ሊያስብበት ይገባል። ምክንያቱም እንደዚህ ጋር አንድ ሰው በመብቱ የሚሰማው ነገር ለማድረግ እንደ ማንኛውም ሙዚቀኛ ሙዚቃችን ለማቅረብ ተገቢው ፈቃድ ሊሰጠን ይገባል። ለቀደመ ሁኔታም የተጠየቅነው ይቅርታ የለም። ብዙ ከም ዝኾነ እቲ ምክልኻል ብዘይ ፍቃድ ወይ ንዜጋታት ናይ ዜጋታት መሰል ምግሃስ ክልመድ ዘለዎ ተርእዮ ኣይኮነን ወይ እናበለ ይዛረብ ናይ ሕጂ ድያ ናይ ቀደም ድያ ግን ቶፒክ ኢት ፊትስ ምስ ሕጂ ዘሎ እቲ ኣርእሲ ይገጣጠም እዩ ናው ቴዲ ኣፍሮ ዝብሎ ዘሎ ዋላ እኳ ኣገዳሲ እንተኾነ ሞር እቲ ፖለቲካዊ ትንተና ናይ ጀዋሪ ዝያዳ ትርጉም ዘለዎ ምክንያቱ እንታይ ዝብል ዘሎ ነዚ ጉዳይ እዚ ምስቲ ዘሎ ፖለቲካዊ ነውፂ ምስቲ ዘሎ ስቃይ ናይ ህዝቢ ኣምሓራ ብፍላይ ነቲ ናይ ኣምሓራ ሚድያ ነቲ ናይ ኣምሓራ ኩነታት ወዲ ኣምሓራ ስለ ዝኾነ ሓደ ካብቶም ኣዲስ ኣበባ ኣለና ዝብልዎ ብኢትዮጵያ ደረጃ ጥራይ ይኮነስ ከም ኣምሓሩ ድማ ኣገዳሲ ዝኾነ ኣብቲ ናይ ኣምሓራ ብሄርተኝነት ዝብሎ ወይ ናይ ኣምሓራ ቃልሲ ግን ከምቲ ዝድለ ዘይሳተፍ ዝነበረ ወላ እውን ብቐጥታ እንተዘይተሳተፈ ኢንዳይሬክትሊ ግን ዓብ ፅልዋ ክህልዎ እዩ ምክንያቱ ተወለድቲ ኣምሓራ ህዝቢ ኣምሓራ እንታይ ዝብል ወዲ ኣምሓራ ስለ ዝኾነ እዩ ንኣምሓሩ ካብ ኣዲስ ኣበባ በንቁሮም ዝብል ደርፊ ክድረፍ ከሎ ብልፅግና ኣብ ኣዳራሻት ናቶም የንግድዎ ነይሮም ፊንፊኔ ናይ ኦሮሚያ ዝብል ደርፍታት ካልእ ኣብዚ ዘለካ ተበንቂርካ ክትወፅኢካ ዝብል ደርፍታት ኣሎ ከምኡ ዝሕተም ኣብ ኣዲስ ኣበባ ናይ ኦሮሞ ማለት እዩ ነዚታት ወላ ሓንቲ ኣይዛረቡን እዮም ኢሉ ቴዲ ኣፍሮ ብዛዕባ ኢትዮጵያ ወላ እውን ብዛዕባ ስቃይ ናይ ኣምሓራ ክዛረብ ተኮይኑ ግን for whatever reason then this is a crime so ታይዛለካ እቲ ብልፅግና ኣብይ ኣሕመድ ናይ ዓሌትነት ናይ ዓሌት ሜንታሊቲ ዘለዎ ምዃኑ ዘጉልሕ ዘሎ እዩ ብዘየገድስ ደቂ ኦሮሞ ሰንሲቲቭ ዝኾነ ደርፍታት ክተርፉ ከለዉ ኣብ ኣዲስ ኣበባ ድማ ናይ ኩሉ ኢሎም ንዝኣምንዎ ዝኾነ ነገር ክገብር ዘይከኣለ ኣብ ሕጂ መፅኡ ዝገብሮ ዘሎ እዮም ዝብሉ ዘሎ but more important is like እቲ ህልው ኩነታት ናይቲ ህዝቢ ኣንቢብካ ነዛ ደርፊ ነዛ ካሴት እዚኣ ከም ድሌቱ ክዛረብ ተትገድፎ ጥራያ ከምቲ ዝድለ ኣድማዓነት ክህልዋ ዘይነበራ ምክንያቱ ሰብ ኣብ ሽግር ስለ ዘሎ ኣብ ደርፍን ወዲ ደርፍን ግዜ ኣይመጥፋእን ወላ እውን ዓብ ፖለቲካ መልእክቲ እንተለዋ ካብኡ ንላዕሊ ኣብ ፋኖ ብዛዕባ ቃልሲ ናይ ፋኖ ዘርፉ ደረፍቲ እኮ ኣለዉ ክንዱ ከማን ክዛረባ ይክእል ንሱ ምናልባት ነዛ ሕጂ ሓንቲ ደርፊ ወፅያ ዘላ ነቲ ዘሎ ኩነታት ትገልፅ እያ ግን ካብኡ ንላዕሊ ዝገልፅዎ ሰባት ኣለዉ ከይተረድኦም ግን ነዛ ደርፊ እዚኣ
ናይ ብሓቂ ካብ ዝግባእ ንላዕሊ ወይ እውን ኣብታ ካሴቱን ካልኡን ክህሉ ክእል እዩ ብሓፈሻ ዓብ ፅልዋ ከም ዘለዋ ገይሮም ኣለዉ ነቲ ህዝቢ ድማ በቲ ዘለዎ ምረት ሓፊሉ ኣንጻር ብልፅግና ንክኸይድ ገይሮም ኣለዉ ስለዚ ንምንታይ እዚ ናይ ቴዲ ኣፍሮ ነዊሕ ግዜ ዝነግረኩም ዘለኹም ineffective censorship ኢልዎ ኣለዎ እቲ ኣገባብ ኣቆፃፅራ ናትካ እውን ሓደጋ ንዓኻ ዝፈጥር እምበር ንሓደጋ ዝኽልክል ዓይነት ኣቆፃፅራ ኣይኮነ ምክንያቱ ክትቋፅሮ ክትብል ፌመስ ትገብሮ ኣለኻ እዚ እቲ ዘረባ እዩ that's very interesting now let's get back a little bit ንድሕሪት ፋኖ ከመይ ገይሩ ይኸይድ ኣሎ እዚ ምስ ናይ ፋኖ ቃልሲ እንታይ ዘተሓዝ ክህልዎ ክእል ከፊል በቁጥር ስር ማዋሉን አስታውቀዋል። በውጊያው በመንግስት የጸጥታ ኃይሎች ላይ ከባድ የሆነ ጉዳት መድረሱንም ገልጸዋል። የጊዳን ወረዳ መቀመጫ በሆነችው ሙጃ ከተማና ከወንዳች በርካታ እግረኛ ኃይልና ቢኤም 107 እና ዙ 23 መካናይዝድ እንዲሁ በአየር ኃይል በሁለት ድሮች ታጀበ ውጊያ መከላከያው መክፈቱን ጠቅሷል። የፋኖ ኃይሎችም ማረጎኛል ድምጽ ፋኖ ይችላል ከምዛ ትሪእዎ ዘለኹም ምምራኽን ምእካብን ጥራይ ኮይና ዘላ ጉዳይ ብዙሓት ወታደራት ናይ ብልፅግና ተማሪኾም ከም ዘለዉ ኣብዚ ንርኢ ኣለና ኣብታ ቀዲመ ከረየኩም ፀናሕኩውን ፋኖ ብዙሕ ምስፍሕፋሕ ይገብር ከም ዘሎ እዮም ዝነግሩ if I have a little bit summary ናይቲ ዘሎ ሓበሬታ ክበኩም ተኮይነ so ፍርቂ ከተማ ናይ ቆቦ ከተማ ማለት እዩ ኣብ ሰሜን ናይ ወሎ ከም ዝተቆፃፀረ እዩ ዝነግር ዘሎ እቲ ፋኖ ማለት እዩ they report penetrating a city and neutralizing over ክሳብ 250 ወታደራት ናይ ብልፅግና ከም ዝቆተሉ ካብ and members ኣባላት ናይቲ ፌደራል ፖሊስ 155 እዚ ክኸውን ይኽእል ማለት እዩ so major battle fronts ካልእ ግንባራ ዝግበር ዘሎ ኣብ ገሸና ዝበሃል ላሊበላ ውጊ ይካየድ ከም ዘሎ ንመንግስቲ ድማ ብዙሕ ቦታታት ሓቢኦም ኣድቢዮም ፀኒሖም ሓደጋ ይወጥቅዎ ከም ዘለዉ ስለዚ እንታይ ኢና ንርኢ ዘለና ከቢድ ዝኾነ ኩናት ይካየድ ከም ዘሎን ወላ እኳ እቲ ፖለቲካዊ ቁጠባዊ ሽግር ናይ ኣዲስ ኣበባ ነቲ ኩነታት ነቲ ስፖትላይት ቁሩብ ትለይ ናብቲ ሽግር ቁጠባዊ ሽግርን ዕግርግርን ተሰሪቁ እንተሎ ናይ ቴዲ ኣፍሮ ድማ ገለ ክፋል ወሲድሎም እንተሎ ፋኖ ስሩሑ ይቕፅል ከም ዘሎን ብዙሕ ኣፅዋራት ይማርኽ ከም ዘሎን ሳብ BM-7 ሮኬት ላውንቸርስ ሱ 23 ኣንቲ ኤርክራፍት ጋንስ ነቲ ሱ 23 ዝበሃላ ነፈርትን ዓንከ ክሓርም ዝኽእል መከላኸሊ ሞርታራት ይቆፃፀር ከም ዘሎ እዩ ዝንገር ዘሎ እዚ እውን ኣካል ናይቲ ፋኖ ዝገብሮ ዘሎ ምንቅስቃሳትን ቃልስን እዩ ዘርእየካ ስለዚ ኣብ ከተማታት ዝግበር ዘሎ ምንቅስቃስ በቲ ሓደ ናይ ቴዲ ኣፍሮ ፅልዋ ትሪእዎ ኣለኹም ባዕሎም ተፈጠርዎ ቴዲ ኣፍሮ ብደርፉ ብሕጂ እቲ ፅልዋ ክፍጠር እቲ ደርፊ ከይወፀት እቲ ኣልበም ከይተዘርግሐ ባዕላቶም ብዝፈጠርዎ ፀገም ዝመፅእ ዘሎ ናይ ኣምሓራ ቃልሲ ድማ ምስኡ ሓዊስካ ክትሪኦ ከለካ ኩሉ እዚ ኣብ ሓደ ነገር ይደብፅሓካ ብልፅግና ኩነታቱ እናበኣሰ እናኸፍአ ይኸይድ ከም ዘሎን መወዳእቱ እንታይ ክኸውን እዩ I really don't know ግን እቲ ኩነታት ካብ ግዜ ናብ ግዜ እናተቀያየረ እናኸረረ ይኸዶም ከም ዘሎን ካብ ቁፅፅሮም ወፃኢ እናኾነ ይኸይድ ከም ዘሎ ኢና ንርኢ ዘለና now let's get back to ኣብቲ መጀመርያ ክጅምር ከለኹ ዘስማዕክኹም ኩሉ እዚ ብምንታይ ክሸፍነ እዩ ዝፍትን ዘሎ ብልፅግና ኣብይ ኣሕመድ now we know ስለዚ እቲ ንሱ ዝብሎ ዘሎ ኩሉ ዘረባታት ናብታ ዝደልያ ዘሎ ነጥቢ ንምምፃእ እምበር ዝኾነ ይኹን ኣጀንዳ ስለ ዘለዎ ኣይኮነን ኣብዚ ክንሰማዕ ንኽእል ኢና ሕጂ አልባነት ገመና አልባነት ነው። ዲጂታል ገመና የለውም፣ ዳታ ገመና የለውም፣ ሚስጥር የለም ማለት ነው። እኛ ጋር ገብቶ ከሚሸጥበት ዋጋ ቢያንስ 30% የዋጋ ጭማሪ እኛ ጋር ይኖረዋል። ለኢትዮጵያ የብልጽግና ጉዞ ኢትዮጵያ ዜጎቿን በበቂ መግባ ራሷን ችላ በዓለም ተወዳድራ የላቀች ሀገር ለመሆን ካሉብን ዋነኛ ማነቆች ትልቁ ችግር ወደብ አልባነት ነው። የባህር በር ጉዳይ ከዚህ ቀደም ስንል ከም ትሪእዎ ዘለኹም ብሕፅር ዝበለ ናይ ኢትዮጵያ ዝዓበየ ፀገም ናብ ዝለዓለ ደረጃ ንኸይትኸይድ ብኩሉ መንገዲ እቲ ቀዳማይ ዋናን ፀገም ናታ ኣብ ደገ ባሕሪ ስለ ዘይብላ እያ so bottom line ብሕፅር ዝበለ ኩሉ ፀገም ናይ ኢትዮጵያ መበገሲ ናቱ ኣብ ደገ ባሕሪ ዘይብልና ስለ ዝኾንና እዩ ዝብል ዘሎ እዚ ብካልእ ዘረባ ቪክቲም ሜንታሊቲ ይብልዎ ኣብ ፀገም ተፀጊዕካ ንፀገም ምሕቢእ ክትጥቀመሉ ከለካ ማለት እዩ ቪክቲም ሜንታሊቲ በዚ ድማ ክድንግፅሉ ኢትዮጵያውያን ደንጊፆም ድማ ብካልእ ስርሑ ክእምኖም ስለዘይከኣለ ኣታሊሉ ብምትላል ድንጋፀ ረኺቡ
ኣብ ጎኑ ደው ኢሎም ነዚ ኩሉ ኣብ ኣዲስ ኣበባ ስርናይ ሲኖሞ ዘለዉ ደርሆ ስጋ ሲኖሞ ዘለዉ ክገዙ ማለት እዩ ረድኤት ኣይኮነስ ዘይቲ ሲኖሞ ዘለዉ ሽጉርቲ ሲኖሞ ዘለዉ እኽሊ ሲኖሞ ዘለዉ ኣብ ደገ ባሕሪ ስለ ዘይብልኩም እዩ ዝብሎም ዘሎ እዚ ማለት እዩ ኣብ ደገ ባሕሪ ፅባሕ ከምፃሎም ኣይኮነን ብኻልእ ኣዘራርባ ተዋጊኩም ሜትኩም ኣብ ደገ ባሕሪ ክሳብ ዘየምፃእኩም ክሓልፈልኩም ኣይኮነን እዩ ዝብል ዘሎ what happened to 9% GDP ዶ ወላ ናይ 8% ናይ GDP growth ኣለኒ ዶ ገለ ስትራቴጂካሊ ኢንቨስት ይገብር ኣለኹ ገለ እናተባህለ ዝግበር ዝነበረ ዕንደራ ምስ ጅቡቲ ዝገብሮ ዘለና ዲፕሎማስያዊ ርክባት ብላብላ what happened to that ኩሉ ሓሶት እዩ again እዚያ ዝብላ ዘሎ ሓሶት ምዃና ንፈልጥ ኢና ህዝቢ ኢትዮጵያ ብጉዳይ ናይ ባሕሪ ኣይኮነን ፀገም ዘሎ ጉዳይ ቀይ ባሕሪ ገዲፍኩም ኢሎም እኮ እዮም ጉዳይ ቀይሕ ሽጉርቲ ግበረልና ኢሎም እዮም እዛ ቀይ ባሕሪ ትብል ዘላ ኣርእስቲ ገዲፍካ ጉዳይ ናይ ቀይሕ ሽጉርቲ መፍትሒ ግበረልና ኢሎም ንሕና ካልእና ይከፊና ዘሎ ናይ ባሕርን ገለመለን ኣቡታት የለና ከመይ ጌርና ጉዳይ ናይ ሽጉርትን ጉዳይ ናይ በርበረን ንውድድ ኣምበር ኣብ ከምኡታት የለናን ኢሎም ስለዚ ከም ትሪእዎ ዘለኹም ኣብይ ኣሕመድ ኣብ ናይ በይኑ ደሴት የንሳፍፍ ከም ዘሎ ኢና ንርኢ ዘለና እዛ ባሕሪ እዚኣ ድማ ከምታ ቅድሜኻ ዝነበሩ መራሕቲ ባሕሪ እናበሉ ብኣገይሮም ዕዝር ዝበሉ ዕዝር ክትብል ኢኻ ካልእ ባሕሪ ዝበሃል ነገር የለን ቲሸርቱን ገዛውና ለበስኩኝ የእግር ውስጥ እሳት ነው እንቅልፍ የለኝም እኔ በእውነቴን ነው ነገር ስለ ሀገር ሲነሳ ውስጤ እጅግ በጣም ነው የሚሰማኝ እነ ጀነራል ተሾመ ምጽዋ ሲሞት እኔ እዛው ነበርኩ አሰብን ነፃ ያወጣ ነው ከጀባ እኛ ነን 30ኛ ሜካናይዝድ ብርጌድ ይባላል በቃ ባዶነት ምንም ማድረግ ማትችል ሰው መናገር አቅቶ በቃ ቀይ ባህርን ከማጣት ህይወት ማጣት ይሻላል እንጃ ትሪዋ ዘለኹም ያ ብኩሉ ዓይነት ሰብ እዮም ዝደፍኡላ ዘለዉ ነዛ ሓይሊ ባሕሪ ነዛ ቀይ ባሕሪ ትብል ኣጀንዳ ማለት እዩ ዳርጋ ቀይ ባሕሪ ካብ ምስኣን ሂወት ምስኣን ሞት ይሓይሽ ይብል ኣሎ ማጋይ ነታ ሞት ግዲ ደሊኻያ ኣለኻ እምበርታ ባሕሪስ ኣይትረኽባን ኢኻ ብሓፈሻ ከም ትሪእዎ ዘለኹም ኣብይ ኣሕመድ እንታይ ይመፅኹም ዘሎ ፈሊጡ ነዛ ኢንተርቪው እዚኣ ነዛ ሕጂ ዝገበራ ኢንተርቪው ከም ዝብለኩም ዘለዎ ኩሉ ካልኩሌትድ ኮይኑ ኣቐዲሙ ዝተገበረሉ ምክንያት ነይርዎ because he knows for a fact ናይ ቴዲ ኣፍሮ ካሴት ክወፅእ ምዃኑ ስለዚ እቲ ኣልበም ክወፅእ ከሎ ዲስካሽንስ ኤንድ ዲቤት ክፍጠር ስለ ዝኾነ ኮንዶኾን በዛ ኣብ ደገ ባሕሪ ትብል እዛ ናይ ኣብ ደገ ባሕሪ ትብል ሰግመንት ካልኣይ ክፋል ገይሮማ ልክዕ ናይ ምሸት ናይ ዕለት 16 ካሴቱ ኣልበሙ ክዝርግሕ ምስ ተባሃለ ሓደ መዓልቲ ብድሩ እቲ ዲስካሽንስ ብዛዕባ እዚ ጀሚሩ ስለ ዝፀንሐ ሰብ ሽዑ ኣብቲ ናይ ባሕሪ ጥራይ ክኾኑሉ ኢሎም እዮም ንሱ ዘይፈልጥ ግን ሰብ ክሰምዖ ከም ዘይደሊ ኣይርድኦን እዩ እቲ ዘረባ ካብ ሓደ መራሒ ናይ ሃገር ዝመፅእ ዘሎ እዩ ናብ ገለገለ ኤርትራውያን ኣለዉ ሸለል እንደበልዎ ይብሉ እንታይ ሸለል በልዎ ዝበሃል ሸለል ዝበሃል ዘረባ ኣይኮነን እዚ መራሒ ናይ ሃገር እዩ ሕማቑን ፅቡቕን ክገብር ዝኽእል እዩ ኤርትራውያን ሸለል ክንበለ ይኽእልና ንሳቶም ሓሳዊ ክብሉ ይኽእሉ ኤርትራውያን ግን ክነቅሓሉ ክኽእል ኣሎ ንውሉድ ወለዶ ክሓስበሉ ዘሎ ጉዳይ እዩ እቲ መንግስቲ ይሓስበሉ ኣሎ ግን እቲ መንእሰይ ለንቀነ ጥራይ ኣብይ ኣሕመድ ይሓልየልካ እዩ ዝብሉና ፓስተራትን ገለና ንሰምዕ ዘለና ኣዲዮም ኣሎ ኣብይ ኣሕመድ ንኤርትራ ይሓልየላ እዩ ዝብል ሓደ ድድዕ ዝኾነ ፓስተር ኣይኮነን ግን ኣሎ ሓደ ድሓር ፀኒኢለ ክርእየኩም እየ ቅድሚ ሕጂ እውን ኣርእየኩም እየ ማለት ሰብ ምስ ኢትዮጵያ ኮይንና ይሕሸና ብሓደ ኮይንና ይሕሸና ዝብሉ ሰባት መፅኦም ኣለዉ ለንቀ ኣካልና እዚ ካምፔይን እዚ እሱ ባሕሪ ይደሊ ኣሎ እሳቶም ድማ ከለማምድሉ ካልእ ሰብ ስለ ዝተፀየኖ ቁሩብ ካብ ገለገለ ጴንጠታት ካብቶም ጴንጠ ንሱ ዝያዳ ብጴንጠን ወላ ኣሜሪካን ብጴንጠ ይክፍትን ዝፍትን ዘሎ ምስ ዶናልድ ትራምፕ ክዕረቕ ማለት እዩ ፓስተራት ገለና ምፀ ስለዚ ኣብ ኤርትራውን ብከመይ ክፍትን ፈቲኑ ማለት እዩ ኣይ ሰራሕትን ደላገን መሊሳ ባክፋየር ልክዕ ከምቲ በገለገለ ዕሱባት ናይ ደንበ ተቃውሞ ብፃጥቃን ገይሩ ዝተፃወተ እሞ እታ ተቃውሞ ብገይራ ዝሞተት ሕጂ ድማ ነቶም ሓደ ሓደ ኣውኢትዎም ዘሎ ብገይሩ ነታ ጉዳይ መሊሱ ሓድነት ናይ ኤርትራ ንምትራር ዝሰርሕ ዘሎ እዩ እዚ ሓደ ክፋል ናይቲ ንሪኦ ዘለና ፀወታ እዩ ብግምጣል እዩ ውፅኢት ደምፅእ ዘሎ ግን ሸለሊልካ ክሕለፍ ዝግባእ ኣርእስቲ ግን ኣይኮነን ኢና ንብል ዘለና ግድ ካብ ቀፂልና እንታይ ክንርኢ ደሊና ኣለና መስለኩም ነዚ ከምኡ ግበር ዝብልዎ ዘለዎ ሓይሊ ኢማራት እዩ ካብዚ ኣርእስቲ እዚኣ ከይትወፅእ ዝብልዎ ዘለዎ እሶም እዩ እምበር ፅሉል እንተደይ ኮንካ ሃገርካ ክትግተን ቀሪባ ከላ ብዛዕባ ባሕሪ ትዛረብን ኢኻ ወይ ፅሉል ክትከውን ኣለካ ፅሉል ኣይኮነን ተኩርሱ ተገዲሰያ ካልይቲ ምርጫ እንታይ ዘላ ፅሉል እንተደይ ኮይኑ ስለምንታይ ይገብረሉ እንድሕር ኢልካ ግን ግበር ኢሉ
ሽጉጥ ኣብዝኑ ሒዝሉ ዘሎ ብጎረሩ ሒዝዎ ዘሎ ብጅቡ ሒዝዎ ዘሎ ብቁጠቡ ሒዝዎ ዘሎ ሰብ ስለ ዘሎ ይትገብራ ደሎ እምበር እዚ ዛረበ ዘሎ ሱሳይዳል ነፍሲ ቅትለታዊ ዘረባ እዩ ሃገርካ ክትቆፃፀር ዘይከኣልካ ዓድኻ ክትቆፃፀር ዘይከኣልካ ኣብ ሃገር እንዳማትካ ይትኸይድን ኢኻ ናብ ኤርትራ ክንሪኦ ፀኒና ሕጂ ናብ ሱዳንካ ክንከይድ ኢና ናብ ሱዳን ዝግበር ዘሎ ድማ ዘገርም እዩ መጀመርያ let's have a look into what is going on regarding to Sudan ኣብዚ እውን ኢትዮጵያውያን በዓለም ዝብልዎ ዘሎ ያወራን እኮ በቤኒሻንጉል በኩል ሱዳን ማን በቆሰቆሰው ለሱዳን እኮ የኢትዮጵያ ሉዓላዊነት ልድፈር ብላ ብትመጣ ማናችንም ኢትዮጵያውያን ኖ ብለን ነው የምንቆመው። ነገር ግን አብይ አህመድ 4 ኪሎ ያለው ኦህዴድ ከኤመሬት ገንዘብ ተቀብሎ እኛን የሚገልበት የአማራ ህዝብ የሚፈጅበት ገንዘብ ተቀብሎ ድሮን ተሰጥቶት የሱን አምባገነን ስርዓት ለማስፈን አማራውን ሰጭሮጭ ያደርጋል። ኣብ ኢትዮጵያ አብይ አህመድ ኣብ ልዕሊ ኤርትራ ዝገብሮ ዘሎ ዕንደራ ገዲፉ ኣብ ልዕሊ ሱዳን ዝገብሮ ዘሎ ድማ ብክልተ መንገዲ ከሪእኩም እየ እቶም ናይ ፋኖ ድማ ንህዝቢ ሱዳን ሕማቅ ንሓስበሉ ምክንያት የብልናን ብሰንኪ ዝዕቡድ መራሒ ግን ምስ ጎረቤትና ሱዳን የባእሰና ኣሎ እዮም ዝብሉ ዘሎ ራይት ናይ ኣቢ ናይ ኢማራት ተልእኮ ወሲዱ አንጻር ጎረባብትና የባእሰና ኣሎ እዮም ዝብሉ ዘሎ ናው ኢማራት እንታይ ገይራ ኣላ ኣብዚ ስምዑ Sudanese civil society and leading international partners met in Germany to discuss what the UN has called the worst humanitarian crisis in the world. But neither the paramilitary Rapid Support Forces, or RSF, nor the Sudanese government were invited. The official view in Khartoum is that this conference was a surprising and unacceptable interference in its internal affairs. ከም ትሪእዎ ዘለኹም ኣብዚ ኮንፈረንስ እዚ ኢትዮጵያ ሕብረት አፍሪካ ሃገራት ኤውሮጳ ኩላቶም ኢማራት ገዚኣቶም ኣብዚ ኮንፈረንስ ኣምፂኣቶም ኣላ this is thickening ዘሕዝን እዩ ብጉዳይ ናይ ሱዳን international donors have pledged over 1.5 billion in aid to Sudan at a Berlin conference but the Sudanese government says it rejects any outcome of the meeting because it wasn't consulted beforehand ንህዝቢ ሱዳን ንመንግስቲ ሱዳን ከይዓደምካ ብዛዕባ ሱዳን ኮንፈረንስ ክግበር ከሎ እንታይ ዘኻኽረካ በርሊን ኮንፈረንስ ናይ 1881 ዲገለ it means ንኣፍሪካ ክማቐሉ ንኣፍሪካ ከይሳተፉ ብዛዕባ ኣፍሪካ ንምምቓል ኣፍሪካ ዝተገበረ ኣኼባ ታሪክ ይድገማሉ this is another Berlin conference ህዝቢ ሱዳን ዘይተሳተፈሉ ብዛዕባ ሱዳን እዮም ዝመያየጡ ዘሎ ስለዚ መራሒ ናይ ሱዳን ኣይተዓደመን ንሳቶም ዳዕመ ሰርዕን እቲ ሓደን ሓደ ዝተባለ እዚ ናይ ኣሜሪካ ትሪእዎ ኣለኹም ትልኡኽ እቲ ኮንፈረንስ ብዓብዩ ኢማራትን ኣሜሪካን ስፖንሰር ዝገብርዎ ካልእ ትርጉም ክህልዎ ይክእልኒ ኢማራት ዝገበረቶ ግን ሽማዊ ክኾነላ ኣሜሪካውን ኢዳ ሓዊሳ በሃል ኣሎ ከም ትሪእዎ ዘለኹም እዚ ኮንፈረንስ ተገይሩሎ ንህዝቢ ሱዳን ከይዓደምካ ህዝቢ ሱዳን ድማ ኣብ ኣፍ ደገ ናይቲ ኮንፈረንስ ኮይኑ ሰላማዊ ሰልፊ ይገብር ነይሩ ማለት እዩ ሓደ ካብቲ ዝብልዎ ዝነበሩ ጭርሖ ድማ ነዚ ይመስል ማለት እዩ ኣብዚ እውን القحافة والدعامة شخص واحد القحافة والدعامة شخص واحد القحافة والدعامة شخص واحد القحافة والدعامة لا لا للعملاء لا لا للعملاء لا لا بتحكم دولة ما في ميليشيا بتحكم دولة ما في ميليشيا بتحكم دولة ከም ትሪእዎ ዘለኹም ህዝቢ ሱዳን ኣብ ኣፍ ደገ ናይቲ ኮንፈረንስ ከይዱ ዓብ ኣኼባ ገይሮም ኢትዮጵያ ብዛዕባ እቲ ጉዳይ እቲ I presented Ethiopia's position at the third Sudan International Conference blah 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 እዚ ሓደራ ኣብራ ኣደሳም ኣድማሱ ዝብል ማለት እዩ ኣምባሳደር ናቶም ዲ ወላ ሚኒስትር ኦፍ ፎሬን ኣፌርስ ናይ ኢትዮጵያ ማለት እዩ I don't know whoever he is ኢትዮጵያ ኣብቲ ቦታ እቲ ተሳቲፋ ከም ዝነበረትን ኣብቲ ኩናት ኢድኢትያ ምስ ዳዕመ ሰሪዕ ኮይና ንሱዳን ተፈራሪ ዘላ ሃገር ከምኡ ድማ ኢማራት ኣብቲ ዋዕላት ተሳቲፎም ንመንግስቲ ሱዳንን ሰራዊት ሱዳንን ከም ዘይሳተፍ ምግባሮም ዝሕዝን እዩ ምክንያቱ ጉዳይ ናይ ሱዳን መን ይክርዮ ጉዳይ ናይ ዳዕመ ሰሪዕ ኢማራት በዓል ኣላቶ ኣቢይ ኣሎ ናይ ኢትዮጵያ ወኪል ኣሎ ጉዳይ ናይ ሱዳን ከመን ይክልዎ መን ይክዛረበሉ ስለዚ it's a very sad story ኣብ ታሪክና ድማ ፍሉይ ነገር ንርኢ ኣለና መንግስቲ ሱዳን ነዚ ጉዳይ እዚ ብኸመይ ገሊፅዎ ስምዑ We the people and government of Sudan we strongly note with concern the exclusion of Sudan from the Berlin Conference. Such approach creates an important impasse. Why? Because it contradicts
the fundamental principles of international law and the Charter of the United Nations. كم تريوا ዘለኹም برايم مينستر ናይ ሱዳን እዚ برايم مينستر actually ኣነ ብጣዕሚ ኣድኒቐዮ ሓደ ዓቢ ዝሕዝን ፍጻመ እናበለ ዛረብ ዘሎ ህዝቢ ሱዳንን መንግስቲ ሱዳን ዘይተዓደመሉ ዘይተነግረሉ ብዛዕባ ህዝቢ ሱዳን ብዛዕባ ሃገረ ሱዳን ኮንፈረንስ ይካየድ ኣሎ ናይ ብሓቂ ዝሕዝን እዩ እዚ ንዓለም ለኻዊ ሕጊ ዝጥሕስ እዩ ብዛዕባ ሉላዊት ሃገር ንሳብ ዘይተሳተፈሉ ብዛዕባ ዝግበር ዘሎ ዋዕላ ተቐባልነት የብሉ እናበለ ብተሪር ቋንቋ ይኹንን ኣሎ ኣብዚኣ ግን ኣላ ሓንቲ decision to fundamental principles of international law important impasse. Why? Because it contradicts the fundamental principles of international law and the Charter of the United Nations. In the absence of a full representation by the people and the government of Sudan, we are not concerned with the conclusions of ስለዚ ኣብዚ ዋዕላ እዚ ሓደ ዓቢ ጥሕሰት ናይ ዓለም ለኻዊ ሕጊ ተፈጢሩ ዘሎ ነዚ ድማ ኣብዚ ጉዳይ እዚ ስለዘይ ተዓደምናን ስለዘይ ተወከልናን ካብዚ ዋዕላ እዚ ዝመፅእ ዝኾነ ይኹን መደምደምታ ወይ እውን ውሳኔ ንዓና ዝምልከት ጉዳይ ኣይኮነን እናበለ እዩ ዝኹንኖ ዘሎ ኣረ ነሱዲ ተዛሪቦ ዋላ ብፍሬንች እውን ኣመሓላሊፎሞ ነይሩ this conference. Le Soudan rejette toute décision créée sans la participation du Soudan et sans respecter la ብዘይ ናይ ሱዳን ተሳትፎን ብዘይ ናይ ሱዳን ተሓታትነትን ዝተገበረ ዋዕላ ብፍጹም ንሕና ዝንድግፎ ኣይኮነን ዝሕዝን ተግባር እናበለ ብኩሉ ቋንቋታት بفرنش وني زارب باسبانيولي زارب نسوترا دي زارب ولا ترجمومين تقريمه الإجابة الواضحة وأنت تعلم هذا المؤتمر عن أهل السودان قاطبة toda la verdad y nada más que la verdad. Sudán es una gran civilización. زخنة نقوله بحياة زخنة قانقا تزاري بلولو كاب برهان العالمات تسمعنا تزلو سيفيلاوي برايم مينستر سلا زخنة زونا قداسي نتسعوتا سودان نبحكي أب أمريكا ونلوبي ناتوم يفتنوا له نتسعوتا نقير وجن it's a very very tragic situation. سودان أكمل زبالة حدا جودي خمسة لا إنا نرزلنا نخمسة عينة حدا جاز ودقت حجر نزود قادم ما زحق الزلو بلتقنا إنا نرزلنا بتاريخ appealing to our responsibility as the states and actors who are able to create change, to send the message to the people of Sudan that we stand by their side. European countries reiterated calls for a ceasefire and promised more humanitarian aid. Overall, international donors pledged more than $1.5 billion for Sudan. The African Union said the wars in Iran and Ukraine had distracted from the conflict. The lack of media coverage. كم تري وزلهم قدانا السودان أزيو كبد خازب العكا قدا يخين زلو but it is what it is كم زيلا السودان أكبيد حدا جا خلا كلا حدا جا دما نبزو بانا يمتصارلو حدا جا تدما كابكه بحرز بقاسيو out of the area so they can then actually intervene in those ships that they really think are illegitimate according to their own rules of engagement. The Iranians have made clear that if their ports are blockaded, that they'll do something about it. In effect, they will close the Bab el-Mandeb Straits at the southern tip of the Red Sea. They can do this by getting their Houthi allies to actually attack shipping going through the Straits the way they did a couple of years ago, and they reduced traffic in the Red Sea by about 50%. كابتري وزلهم حوتي إيران بقتا بابل مندب تقيسا دونالد ترامب كمون أمريكا نزعوا ويون بلوكيت في التنزل لابز جالف في عمان ويون أبز عربيان سيز قبرو وزلون تدي قاري تسمو ويون كانوا سقوم تقبرو تدليهم بغتا بابل مندبون كده عصوا مخانا نجيرالا كده عصوا كم تخلد ما أمريكا تسبو يرن فليتو مالو وتسيت ناتو انت عينت الواب كبابينا خمسي وكنرينا. And that's pretty bad news for the Saudis in particular, because they have a pipeline that goes to Yanbu port, can take about 6 million barrels a day at the moment through the Red Sea. But if they can't get their tankers out through the Bab el-Mandeb Straits, they can't get many of them out through the Suez Canal, because the draft of the Suez Canal is only about 25 meters. The biggest tankers can't really live with that. Only small tankers could get out that way, which would lock up a lot of oil and gas inside the Arabian Peninsula. But of course, world commerce is not just about oil and gas, it's also about
ኣብ ቀይሕ ባሕሪ ናይ መጓዓዝያ ዕንቅፋት ክትፈጥር ምዃና ኢራን ኣጠንቂቓ ኣሜሪካ ብልዕሊ ወደባት ኢራን ትገብሮ ዘላ ባሕራዊ ዕንቅፋት እንተዳ ቀፂሉ ሰራዊት ኢራን ኣብ ቀይሕ ባሕሪ ኦማንን ወሽመጥ ዓረብን ሓዊሱ ኣብ ኣገደስቲ ናይ ባሕሪ መስመራት ዝግበር ምንቅስቓሳት ክተተዓናቕፍ ከም እትኽእል እዩ ኢራን ኣጠንቂቓ ዘላ መደበር ቴሌቪዥን ከምዛ ትሪእዋ ዘለኹም ኢራን ናብ ቀይሕ ባሕሪ ብመንገዲ ሑቲ ንክትገብሮ ወሲና ከም ዘላን ስዑድያ ድማ ትልምኖ ዘላ እዚ ጉዳይ እዚ ከጋጥም ምክንያቱ ክሳብ ሕጂ ስዑድያ ከምተን ካልኦት ሃገራት ዝሓሸ ብዝወሓደ ዝተወድአት እያ ምክንያቱ ነዳዲ ናታ ብዝኸበረ ዋጋ ክሸይጥ ዕድል ረኺባ ስለ ዘላ ወላ እኳ ዳመጅስ ይወርዳ እንተሎ እዚ ሕጂ ትግበር ዘሎ ስጉምቲ ግን ንዓውን ከረኻኽበላ ዝኽእል ጉዳይ ስለ ዝኾነ እዩ ሑቲ ክገብሮ ከም ዝኽእል ድማ ማንም ዝጠራጠር የለን ምክንያቱ ኣሜሪካ መራኸብ ኩናት ናታ ብቀይሕ ባሕሪ ምምፃእ ስለ ዝፈርህት ጌራ ተሕልፎም ኣላ ዝባል ዘሎ ብደቡብ ናይ ኣፍሪቃ ጌራ ተሕልፎም ዘላ እዚ ድማ ኣሜሪካ ንባዕላ ትፈርሆ ዘላ ጉዳይ ስዑድያ ክትከላኸሎ ወይ እውን ስዑድያ ካብ ንላዕሊ ዓቕሚ ሃልይዋ ንሑቲ ጠጠው ከተብለያ ኢሉ ዝሓስብ ሰብ የለን ስለዚ ኣጋይን ንሑቲ ክሳብ ክንደይ ዓቕሚ ከም ዘለዎም ኢራን ድሮ እንታይ ከም ትገብር እዮም ስለ ዘሎ ኣሜሪካ ካብ ሑትን ካብ ኢራንን ኣርሒቆም እዮም ዝኸዱ ዘለው እዚ ጉዳይ እዚ ድማ ኣብዚ ሓለፈ እውን ባዕላቶም ኣሜሪካ ዋላ ኣብቲ ፎክስ ሚድያ ናቶም ክዛረቡ ከለዉ እዚ ጉዳይ እዚ ክብድ ዝበለ ጉዳይ ክኸውን ከም ዝኽእል እዮም ዝነግሩ ዘለዉ Carriers, Chinese tankers bringing oil from Iran are really important to it. And it's a very delicate issue as to whether the Americans will intercept Chinese tankers. We'll have to see. But the Chinese also have a base right at the Bab el-Mandeb Strait. Their only overseas military base is in Djibouti, right opposite the American base. ከምዛ ትሪእዋ ዘለኹም ጉዳይ ናይ ቻይና ድማ ቻይናን ኣሜሪካን እውን ቁሩብ ይሰሓሓባ ስለ ዘለዋ ኣብዚ ጉዳይ እዚ ኸ እንታይ ክኸውን ይኽእል ኸውን ዝብል ዘረባ ኣሎ ብሓፈሻ ቻይና ኣብ ጅቡቲ ወታደራዊ ቤዝ ኣለዋ ካብ ሃገራ ወፃኢ ትንኩ ወታደራዊ ቤዝ ናታ ኣብ ጅቡቲ እዩ ዘሎ ብርግፅ የመን ንጅቡቲ ንቻይና ክዓፁ ከም ዘይኮነ ፍሉጥ እዩ ግን ከምቲ ኣብ ካልእ ገይሮሞ ዘለዉ ኣብዚ ከመፂኦም ክዓፁ ይኽእሉ ደኾኑ ንዝብል ሓንቲ ነገር ክንርኢ ክንፍትን ኢና ብተደጋጋሚ ኣብዚ ከባቢና ብዙሕ ኣገራሚ ፍፃመታት ይግበር ኣሎ ክበሃል ከሎ ካብ ዜሮ ዝተበገሰ ይኮነን ዘሰንብዱ ምዕባለታት ኣለዉ እዮም ኣብ ዞባና and all these are ኣብ ሶማሊላንድ ለንቀነ ዘጋጠመ ጥራይ ዝብልዎ ዘለዉ ከም ትሪእዎ ዘለኹም እቶም ወታደራውያን ሓለፍቲ ናይ ኣሜሪካ እዚ እቲ ኣፍሪኮን ድብልዎ ማለት እዩ ምስ መራሕቲ ናይ ሶማሊላንድ ከም ዝተራኸበ ስለዚ ቤዝ ክገብሩ ይዳለዉ ከም ዘለዎ ወይ ገለ ይገብሩ ከም ዘለዎ ዝብል ዘረባ ኢና ንሰምዕ ዘለና እዚ እውን ኣካል ናይቲ ከርእየኩም ፀናሕኩ ኣብዚ ከምቲ ብሎኬድ ምስ ተገበረ ሑቲ ኣብዚ ክዓፁ ተኮይኑ ንሕና ድማ በዚ ክንዓፁ ኢና ድዮም ክብሉ ኣብዚ ኸ I don't know but again this situation is getting really out of hand እዮም ዝብልዎ ካብ ቁፅፅር ወፃኢ ክኸውን ዝኽእል ጉዳይ ኢና ንርኢ ዘለና ንክንደይ ግዜ ከምዚ ኢሉ ክቕፅል እዩ መን እንታይ ዓይነት ኢንተርቬንሽን ክገብር እዩ ወይ ምትእትታው ክገብር እዩ ንግዜ ክንገድፎ ኮይና እቲ ጉዳይ ግን ኣዝዩ ከቢድን ሓደገኛን ከም ዝኾነ ኢና ንርኢ ዘለና ኩሉ እዚ ኣብ ሓደ መደምደምታ ይደምፃካ ከባቢና ብዙሕ ቅልጡፍ ዝኾነ ምዕባለታት ለውጥታት ይግበረሉ ከም ዘሎ መግንዛብ የድሊ ሕጂ ካብቲ ርሑቕ ናብቶም ጎደቦና ዝኾኑ ናብ ትግራይ እስኪ ክንሰግር ደሪዘስ ሪፖርት ብዛዕባ እዞም ጎረባ እዚኦም ኣብዚ ዝዛረበዎ ዝነበሩ ኩነታት ናይ ትግራይ ማለት እዩ ምስቲ ሕዚ መንግስቲ ይሓልወና ዶ ኣይሓልወና እቲ ዘሎ መንግስቲ ንቀበሎ ኣይንቀበል ካብ ዝብል ተወፂኡ መንግስቲ ክህልወና ኣለዎ መንግስቲ ግን ካብ ኢትዮጵያ ዝቕንጣሕ ዘይኮነስ ባዕሉ ናይ ተጋሩ መንግስቲ ክህልወና ዘለዎ ናይ ተጋሩ መንግስቲ ድማ ብጣዕሚ ሓደ ፅቡቅ ክላሪቲ ዝፈጠርካዮ ኣብ ክሊ ዓላማ እዩ ዝኾነ መንግስትነት ዝኾነ ውዳበ ዝኾነ ነገር ከሳኻኢ ስለ ዝመፅእ ዝብል እዩ ሕብረት ናይ ሃገር ነፃነት እንተኮይኑ እኮ ያው ካብ ኢትዮጵያ ትኽክል እዩ ኢሉ እውን ክስታይ ባ ኣብ ኢትዮጵያ ንክትፀንሕ እውን ስርዓታዊ ለውጢ ንክትጠልብ ኮንካ ካብ ኢትዮጵያ ይኮንካ ክትፈልጥ መንግስትነት ሕዚ ዘሎ ምስ ኢትዮጵያ ዘሎ ርክብ እውን ሓርሱ ዝኽኣለ ብጣዕሚ ክልተ ጫፍ ስለ ዝኾነ ኣብ ፅንተት ዝበፅሐ ኣብ ልዕሊ ህዝቢ ትግራይ ናይ ኢትዮጵያ መንግስትስ ኣብ ልዕሊ ህዝቢ ትግራይ ፅንተት ዝፈፀመ እዩና በቲ ፕሪቶርያ ውዕል እስካዕ ሕዚ ፀኒሑ እቲ ፕሪቶርያ ግን ከይዱ ከይዱ ጠቕሊሉ ሓደ ኣካል ግባርን ሓዳግን ዝኾነሉ ብርኪ ተወፂሑ እዩ ህዝቡን በቲ ዝነበረ መንገዲ እኳ ምቕፃል ናብ ዘይንኽእለሉ ብርኪ ንበፅሕ ዘለና ብወገን ትግራይ ብወገን ተዋሕድ ዝለዓሉ ጉዳያት ኣለዎ እዮም ተመሊስኩም ርእቱ ክትብሎም እቲ ሕዚ መማረፅኩም ኣቕሪብኩም ኣለኹም ግን ኦፊሻል እኳ ንሱ ዘይኮነ ገለ ደገፍቲ ግን እቲ ነባር መንግስቲ ክምለስ ኣለዎ ዝብሉ ኣብኡ እውን ተወሰነ ርእቶ ይና ኣለና ሓሊፍና ናባኻ ክምፅእ ከምታ ናይ ዶክተር ኣፍቲ ናይ ትግራይ ሲ ሕዚ መንግስትነት ብዝምልከት መንግስቲ የድላይ ኢልካ ተኣምኑ ዶ እቲ መንግስትነት እንታይ ዓይነት ቅርፂ ክህልዎ ዘለዎ ካበይ ከ ክቕዳሕ ዘለዎ ስብል
صبق خبرتي هذا برخاشو حسامنا بحفشا تتي قداي تنهي لهم تعلقكم يعني تدي بيت قبر وزلو حنت نجرجن كابزي زارب وزلو نير تراتم الكت تزاربوا أجد أسيتنا بخينا رقيبيا بفلاي بمنصرنا زياتهم كتريا خلقها من نسأل ألقى زخون الله دقة أو إثيوبيا ما رحت سلز جارتي كامنا إثيوبيا ناي تجرين أجندة ناي إرترا أجندة ليش أنقم سوات أو إثيوبيا سلطان سلز حازو كامنا على مسرح كامنا أفريقيا حنا درجة مسرح كامنا يتجارون إثيوبيا ويانن زلق أيتاو ربحة ناي إرترا ربحة ليش أنقم ما رحتي سلز نوارو أيو زيك فولي نجر كعات وإحنا بخجات من إلنا خن عشي بلنا إرترا من نسأل ألقى زخون الله دقة أو إثيوبيا ما رحت سلز جارتي متات منتاو هوننت منتاو متأسسار كلم كدم فعلنا هنسرح زقبانا كلتي هزبين هاجرنا تقرأ كقالة سلوه كتحاجة زلوه نمتاي هم زهون تزمت زل معبل نريس لازلنا مالتي منتاو حدنت أب حد جغرافي انت ساب حد هاجر انت ساب تفعلي هاجر كوينو بستفعلي معقصات بحد المسرح مالت اتوزل على جيوبوليتيكاوي نازلت مرغاغزي امر جيوبوليتيكاوي نازلت نملو ببحري بمري تقمامطا بروا خون خيل بحر خون خيل اتزعبه ግን እቶም ህዝብታት ሰው ኣብ ሓደ ኮይኖም ክሰርሑ ምኽኣል እቲ ናይ መንነት ሓድነት ምእማን ንሱ ድማ ናብ ሓበራዊ ረብሓ ምውዓል እዩ ጂኦፖለቲካዊ نازل بعلم علم إن من تايم عادي جزيف مريت جزيف الزمني من قصات بزء مرشي حنتكلم الأبنت أبو حالف هورا عن توطا وشيء شعبيا هو حتى كم يجيرو نتجزف زنا لو تقدر أو حيد درجي عنو نقوم زبالو مالتي أبو كتشن عفر سلسلة رينا هنا 9 رينا نحنا مشي كيف هنا كم يجرنا شعبيا هم زوق عنايو أفتابع علينا كفيديو سيترتس أما كتشن عفر سلسلة ورينا هنا حزي كم زي يوم فلا يوم تتقيموا نساتهم كعب كتشن عفر سلسلة دمان أي بلسقنا حاجة أي تبي حالي نيرتر حاجة مسيب موعينها مالتي زي ضربة أبتكارو اللي تجبر زلو ما بحكي أبسط درجة يزخيد زلو سلامتكم يبلكم على اللغة سمدو next step ناتو انتايو زبل ضربة بتتجاجاميو كم يخاون زلو تديبيت سمدو إلنا نهزب سمدو كلام عرفنا تنتايو كابزنا بيو زبليو حانتي كاب داي مودة تابزلا نبير ترابزوح تحسس لزلني نزيا بزيا غيرنا سغراينا أول سعيدة بزحلفة روح خلقن ويانا شعبيان تعاريقهم يوم كبهال كله أول سعيدة بزحلفة روح خلقن ويانا شعبيان تتعاريقهم سراويت تقراين سراويت إرتران بحادة خوينهم وتهدراو صمدو مفتار أيك ألندو إزين من تاي تغمنا يمسلكم قصر حدا وتهدراو صمدو انت تغيرو اتحزي صمدو خبهال كله بعلو بقال تراح صمدو سلز تبهاله نيرتراون كالي EDF كوينوهم نتقرايون كالي TDF كوينولنا نتقراي كوكا انت ولون صمدو ديلون TDF اللو صمدو زبهال TDF ون انهي نيرترا كوكا انت ولون EDF اللو صمدو زبهال EDF ون انهي كبل كله عبي فتنا خوينول ويانا شعبيان تعاريقهم يوم كبهال كله أول سعيد حجي أبزيا مالت هايلس أي تردونيا يبلني يجن مجمريا تسمدو كم تسوى خلوه أمين let's be real حق خن زارب تقينا حزبن حزبي مقرب تراي كوننت أجندة حزبن حزبي تسلون سلزين برو يس تفلالي نيريو بوليتيكاوي غوسغوساتو نيريو جن تسأجم حزب كم زي كوني فلتيو تسأجم أبو واحدن أبير تراني نيرو أبتو مرحنة نيرو سلزي نساتهم كردادو مخالهم أب بنتاي مدرخ الردادو لو أب دحرنتاي كنتا دحر كبيت كوينات يوم الردادو دلو فلا انتقراي كبيت كوينات نيرو زمالة دمات قدامي مرددا ريو تدرابي رددايو برات العلوم زلو يوم زيوم سبازياتهم سلازي تمر رددا باي ديفولت وتهدراو سمدايو
ህዝብ ጽምዶ ደና አቢ ዕብደለዩ ወታደራዊ ጽምዶ ምዃኑ እኮ ክንገር ግን አይደለኒ ክንገር አይደለኒ ምክንያቱም ትግራይ አካልና ኢትዮጵያ እሱ ከይተፈልጠ ከይተ አጉሊሕካ ከይተዛረብካዮ ባጀት ምሕፃርቶ ገለዶ ዝገብሮ ዘሎ ፍሉጥ እዩ ስለዚ ወታደራዊ ጽምዶ ኩሉ ከም ዝኽርዱ እዩ بحد يعلموا بحد يدالوا قال ملك يهلوا خليهم جن عبل على وايد رجع متأسسار اللهم يفعلوا يوم حدش أكون نفلطوناتهم لأنه وحى متى تفلطوا زلهم يوم سلزي تقول داي أو تهدروا درجة كم زلوا ردوا يجن اتحساب كاتبوي مالت اتسم دوسي next بركي كابتا أبزياون تبغى يريزار بالله تانيهو شمي فلت كونبر اتي زلنا قد محجي بقصري زباقم بار كاب مزدرقا كورادور الله زي كل زنبره نتي عبب الدهون مقبار نتي معريد مستقار بحد صندوق غيرو اقد اسمع بالتات اقد اسسقم توسيدنا هنا سلازي حجون انت خوني نتي بلصقنا 230 مليون دغلودنا بلا سلا فكر كلتي مزبتات اندحر تواهيدهم كلتي وتهدرا عقمتات ناتهم بحد غيرهم بعلامه نتك هرموز دليو علامه نصر غيرهم تخيدهم نبلصقنا يكون خالق تمكتو عقم خمزلوم يزنقر زلوم excellent you نزون إذا دي بيت زون أقداسيو نزح جزء لنا يا مدرخ دما زمتني نان زلنا now حنت نقرأ لا لنكنا تزرب زلا مسهل ما let's start with this one بزيام مهم كنجمر ኣብ መንጎ ኤርትራን ግብፅን ዘሎ ታሪኻዊ ዝምድና ናብ ሓድሽ ስትራቴጂያዊ ደረጃ ይሰጋገር ኣሎ ብሓላፊ ቁጠባዊ ጉዳያት ህግደት ሓጎስ ገብረ ህይወትን ሚኒስትሪ ንግዲ ነስረዲን ሳልሕን ዝምራሕ ላዕለዋይ ልኡኽ ኤርትራ ኣብ ካይሮ ዘካየዶ ርክብ ንመጻኢ ክልቲአን ሃገራት ዘለወን ድልውነት ዘርእዩ ግብፅን ልኡላውነትን ሓድነትን ኤርትራ ዘለዋ ጽኑዕ ደገፍ ብምርጋጽ ክልቲአን ሃገራት ኣብ ጸጥታ ቀይሕ ባሕርን ዞባዊ ምርግጋእ ብሓባር ንምስራሕ ተሰማሚዐን ኣለዋ እዚ ርክብ እዚ ንነዊሕ ዓመታት ዝጸንሐ ናይ ምትእምማን መንፈስ ዝሕደሰን ንሰላም ቀርኒ ኣፍሪካ ዓቢ ተስፋ ዝህብን እዩ ኣብቲ ዝተኻየደ ቁጠባዊ ዘተ ክልቲአን ሃገራት ሓበራዊ ቤት ምኽሪ ንግዲ ንምዃን ብምስማዕ ናብ ግብራዊ ስራሕ ንምእታው ቆሪፀን ኣለዋ ግብፂ ኣብ ኤርትራ ብዝተፈላለየ ጽላታት ወፍሪ ክትገብር ድሌት ከም ዘለዋ ክትገልጽ ከላ እቲ ኣህጉራዊ ነፃ ዕዳጋ ኣፍሪቃ ድማ ንፍርያት ክልቲአን ሃገራት ዓብ ዕድል ዝኸፍት እዩ ዛጊት እቲ ንግዳዊ ልውውጥ ትሕት እኳ እንተኾነ እዚ ሕጂ ተታሒዙ ዘሎ ናይ ምትሕግጋዝ ስትራቴጂ ግን ነቲ ኣብ ኢትዮጵያ ዘሎ ቢልዮናት ዝግመት ናይ ግብፂ ወፍሪ ናብ ኤርትራ እውን ንምስፋሕ ዓብ ባይታ ዘንጽፍ እዩ ነቲ ኣብ እቲ ዞባ ዘሎ ብድሆታት ንምስግጋር ኤርትራ ምስ ስትራቴጂያውያን መሻርክታ ብምትሕግጋዝ ትሰርሐላ ምብጻሕ ፍሉይ ወኪል ቻይና ሁ ቻንጉቹን ኣብ ኤርትራ መርኣያን ኣይቲ ቻይና ኣብ ቀርኒ ኣፍሪቃ ሰላምን ልምዓትን ንምድንፋዕ ዘለዋ ተገዳስነት እዩ ፕሬዚደንት ኢሳያስ አፈወርቂ ቻይና ብዓለማዊ ጉዳያት ሕጂ ክልተ ነገራት ኢና መጀመርያ እዛ ናይ ግብፂ ብኤርትራ ንመጀመርያ ግዜ ጽቡቕ ዝኾነ ካቨሬጅ እውን ወላ መንግስቲ ኤርትራ ከምቲ ዝድለ እንተደይኮነ ግን ምንጭታት ናይ ኤርትራ ተደጋጋሚ ዝገልጽዎ ዘለዎ እዩ ደጊሞም ሕጂ እውን ኣገዳሲ ርክብ ተገይሩሎ ኣብቲ ሕጂ ዳግማይ ርክብ ኣብ መንጎ መራሕቲ ናይ ግብፅን ናይ ኤርትራን ዝግበር ዘሎ ፕራዮሪቲ ሴክተርስ ኪ ሚቲንግስ ኢጅፕትስ ሚኒስተር ኦፍ ኢንዱስትሪ ሚኒስትሪ ኢንዱስትሪ ናይ ግብፅን ናይ ኤርትራ ቁጠባዊ ኣማኻርን ኣብ ዝተረኸቡሉ ነቲ ዘሎ ሽርክነት ንምስፋሕ ዝተገብረ ማለት እዩ ቀዳምነት ዝወሃቦም ጽላታት ተዛትዮምን ተረዳድዮም ከም ዘለዉ ንሱ ድማ ኣግሮ ኢንዱስትሪ ሕርሻ ኣለና ግን ናብ ፕሮሰሲንግ ክድይብ ስለ ዘሎ ኣግሮ ኢንዱስትሪ ማይኒንግ እደና ማለት እዩ ቀፂልና ድማ ፊሸሪስ ሃብቲ ዓሳ ግብፂ ዓብ ተመክሮ እዩ ዘለዎም ሪኒውብል ኤነርጂ ናይ ሶላር ማለት እዩ ኣብዚ እውን ዓብ ተመክሮ እዩ ዘለዎም ስለዚ ከምኡ ድማ ኢንፍራስትራክቸር ግብፂ ብቐረባ ምስ ኤርትራ ክሰርሕሉ ዝኽእሉ ኣገደስቲ ጽላታት ተረዳድዮም ኣለዉ ኣይሆፕ ናብ ትግባረ ብዝቐልጠፈ ክበፅሕ industrial support Egypt will provide technical expertise feasibility studies and help Eritrea develop local manufacturing strategies ስለዚ ግብፂ ንኤርትራ ቴክኒካዊ ሓገዝ ኣብ ምንታይ ናይ መጽናዕታዊ ሓገዝ ኤርትራ ነቲ ናይ ማኒፋክቸሪንግ ናይ ፋብሪካታት ምትእትታው ወይ ስትራቴጂ ኣብ ትሕንፀሉ ዘላ ግብፂ ቴክኒካዊ ሓገዝ ክትገብር ትኽእል እያ እዮም ዝብሉ ዘለዉ business council plans to establish a joint business council to drive private sector projects and investments ናይ ክልቲኦም business council ጌርካ ናብ ኤርትራውያን ኣብ ግብፂ እዚ ናይ ኤርትራውያን ኣገዳሲ I really hope እዚ ጽቡቕ ገይሩ ክሰርሕ ምክንያቱ ኤርትራ ካውንስል ተገይራ ኤርትራውያን ኣብለው ስለዚ ኤርትራውያን እውን ዕድል ክረኽቡ ክእሉ እዮም በዚ መንገዲ እዚ እቶም ብሕጋውያን ዝነብሩ ኣብኡ ናይ እዚ ቢዝነስ ካውንስል ክግበር ከሎ ብክልቲኡ መንገዲ እዩ ግብፃውያን ናብ ኤርትራ ክመፁ ጥራይ ደይኮኑስ ኤርትራውያን ካብ ግብፂ ወፍሪ ንክገብሩ ዕድላት ትፈጥር ክእል እዩ ስለዚ ኤርትራ I hope ነዚ እውን ኣተኪራ ትሰርሓሉ ትህሉ joint business council ክግበር human capital focus on building vocational and technical training centers to develop the workforce commune ግብፂ ቴክኒካዊ ዓቕሚ ናይ ህዝቢ መንእሰያት ኤርትራ ንምዕባይ እውን ኣብ ናይ
ሞያዊ ስልጣናታት ማሃብ ሓደ ክሰርሑ ምዃኖም ተነጊሩ ኣሎ both nations aim to resolve banking and transport challenges ክልቲኦም ሃገራት ድማ ነቲ ዘለዎም ናይ ባንኪንግ and transport ፀገማት ንምፍታሕ ሓቢረን ክሰርሓ ምዃነን ክልቲአን achieve ከምኡ ድማ industrial integration ኢንዱስትሪያዊ ምትእስሳር ድማ ክገብራ ይደልያ ከም ዘለዋ ይዝነገር ዘሎ እዚኣ ሓንቲ ክንሰምዕ ከለና ካልአይቲ ድማ ለንከነ አካባቢና ትረአ ዘላ አገዳሲት ነጥብላ ነዚያ ድማ ንስማዓያ A single handshake set off a chain reaction that could reshape the balance of power at one of the world's most strategic maritime choke. Let me give you what is this? China, Ertran, Ethiopian, Kishimgil, Tfitin Kamzella, Zigelitz Haberitalo, T. Wakil Nabi Ertramat is in a Barawin, Nabu Hidu Hamzello. Could this be it? No, Hunted Habunik Melasakumi. There was this report جرائر هبكون الله كم سألكم ቻንግቹን ኣብ ኣስመራ ምስ ፕረዚደንት ኢሳያስ ኣፈወርቂ ተዘራሪቡ ድሕሪ 4 መዓልታት ድማ ቻንግቹን ኣብ ኣዲስ ኣበባ ምስ ሚኒስትር ዴታ ጉዳያት ወፃኢ ኢትዮጵያ ብርሃኑ ጸጋያ ተራኺቡ እዚ ኣብተን ማእከላት ኣብ ቀርኒ ኣፍሪካ ዘሎ ዛዕበየ ወጥሪ ዝኾና ክልተ ርእሰ ከተማታት ዝተገበረ ተኸታታሊ ናይ ዲፕሎማሲ ስራሕቲ ቻይና ኣብቲ ዞባ ካብ ዝነበራ ቁጠባዊ ተራ ወፅያ ናብ ዝለዓለ ፖለቲካዊ ተራ ትሰጋገር ምህላዋ ዘርእዩ ክብሉ ተንተንቲ ይገልጽዎ ኣለዉ እቲ ኣብ ቀርኒ ኣፍሪካ ዘሎ ቐጻሊ ተኣፋፍነት ንቻይና እዚ ስትራቴጂካዊ ስጉምቲ እዚ ክትወስድ ኣገዲድዋ ኣሎ እቲ ናብ ኣስመራ ገብረ ምብጻሕ ኣብ ሓጺር ግዜን ካልኣይ ግዜ ዝተኻየደ እዩ ኣብ ታሕሳስ 2025 ሁ ቻንግቹን ተመሳሳሊ ዑደት ብምክያድ ምስ ፕረዚደንት ኢሳያስን ምስ ሚኒስትር ጉዳያት ወፃኢ ኢትዮጵያ ጌዲዮን ጢሞቴዎስን ተራኺቡ ነይሩ እዚ ድማ ወጥሪ ኤርትራን ኢትዮጵያን ኣብ ዘስግደ ደረጃ በፂሑ ኣብ ዝነበረሉ እዋን እዩ እዚ ተደጋጋሚ ምብጻሕ ሓደ ፍሉይ ነገር የመላኽት ኣሎ ዝበሉ ተንተንቲ ቤጂንግ ንምንቅስቓስ ክልቲአን ሃገራት ብንጥፈት ትከታተሎ ከም ዘላን ቀንዲ ዕላማ ድማ ግጭት ምክልኻል ምዃኑን ይእመት ዝምድና ኣስመራን ኣዲስ ኣበባን እንተተበላሽዩ ንረብሓታት ቻይና ኣብ ምሉእቲ ዞባ ዓብዪ ክሳራ ከስዕብ ከም ዝኽእል እውን ይግለጽ ኣሎ እቲ ልኡኽ ኣብ ውሽጢ ሒደት መዓልትታት ኣብ ክልቲአን ርእሰ ከተማታት ምርካቡ ቤጂንግ ተዓዛቢት ጥራይ ዘይኮነትስ ነቲ ኩነታት ክትቆርጾ ትጽዕር ከም ዘላ ዘርእዩ ተባሂሉ ኣሎ እቲ መዝነት ፍሉይ ልኡኽ ቻይና ኣብ ቀርኒ ከም ትሪእዎ ዘለኹም ቻይና ነዚአን ክልቲአን ሃገራት ክትሽምግል ከም ትኽእል ድሌት ክህልዋ ከም ዝኽእልን ኣቕሙን ክህልዋ ከም ዝኽእልን ብርግጽ إذا تمزيزا زي كونت leverage بحالالو إيرترا كتسمعات خل هاجر انتلا كتر إيرترا وين أمينا كتسمعات خل هاجر انتلا China كم دما نبلتسجنا تبغى راح تسمعات خل ساعة بلتسجنا دما مقابريا مهان أمين كا جن نيزن كلتين هاجرات إيرترا إثيوبيا كالرقة جبت دليتا China دليتا مهان فلوتيو ربحها قداسيو بفلاي تنايك أي بحري نابلز عندروزلو نتك أي بحر حدا كان تفتيرو لو نجبتي ني ቻይና ረብሓ ወሳኒ እዩ ስለዚ እሱ ስለ ዝኾነ እንታይ ክገብሩ ይተላሞም ካልእ ክኸውን ይኽእል ግን ነዚ ኩነታት ክፈትሕዎ ድሌት ክህልዎም ሮኬት ሳይንስ ኣይኮን you can just understand it ስለዚ ከም ትሪእዎ ዘለኹም ብዙሕ ተበግሶታት ይግበር ከም ዘሎ ኢና ንርኢ ዘለና መወዳእታ ድማ ናበይ ክበፅሑ ቀሲልና ክንሪኦ ኢና በሉ ኣብ መወዳእታ ድራማ ስለዘይተርፍ ድማ ናብ ድራማ ክንሰግር ዝበሃል ኣሎ ناتو مسرح ناتو محوري أو إنه تصحفه بتعمي زجرة من النجار مالتي كل تصحف صحيف له حنتي خدتها زراعة أخوات صحفت نيرترا معندري أنت جهوبا ريما خد زي فقد كهجدف كبرن موجسن معخا كم زعينت تهزبي ناتو محور تسرعتهم بعد بقنو نخنا ملخ نعملخنا نتزفتر من نعملخ نخنا ملخ حارنت كبرنا زي كاله نخنبرون زيف كلنا قندما باستراتنا بروفيتنا بهالتي نبياتنا بهالتي وانجيلاوياننا بهالتي نتسرعات يدقفوه تعمي سازن من تساويان እዚኦም ለንከነ እንተ ዓይነት ተልኾይ ተዋሂብዎም ዘሎ ብዛዕባ ኤርትራ በልዮም ክብሉ ዝውዕሉ ዘለዉ ብዝኾነ ከም ትሪእዎ ዘለኹም ሓደ ክፋል ናይቲ ሚሽን እዩ ምዝ ናይ ብልፅግና ዝኸደ ዘሎ ዎች ኣውት ጫፍ ናቶም ክፉት ዝገብርዎ ዘለዉ ቀሊል ስጉምቲ ክኸውን ኣይክእልን እዩ እቲ ዝኸስዎ ዘለዉ ሰብ ናቕፋ ፕረስ እዩ ዝበሃል ለንከነ ኩላቶም ንዑ ንምድኻም ዝኸድዎ ዘለዉ መንገዲ እዩ ናቕፋ ፕረስ ማለት ድማ ኣሚን እዚ ዝኽሰስ ፀንሐ ምክንያት ስለ ዝደልዩ ዘለዉ እምበር ካብ ናቕፋ ፕረስ ዝበዝሐ ክፋል ስራሕት ናቱ ወይ እውን ዝፅሕፎ ብዛዕባ ኤርትራ እዩ ኤርትራ
መካቲት ሃገር ምዃና መኪታ ክትከይድ ስለትደሊ ኩሉ ብድሆታት ናጣሓሰብ ትኸይድ እያ ለንቀነግን ብፍላይ እቶም ምስ ብልፅግና ወሽለኽለኽ ዝብሉ ዘለዉ ቀንዲ ንዑ ታርጌት ክገብሩ ይርዮም ኣለኹም ኤርትራውያን ኣብዚ ዘለኹም ናቕፋ ፕሬስ ሓደ ካብቲ ክድገፍ ዘለዎ ፔጅ ቁንጭል ኣቢሎም ወሲዶም ከምዚ ነው መብዛሕትኡ ስርሑ ኤርትራውነት ንኽደምቕ ኤርትራውነት ሓድነትና ኣሕይልና ንኽንከይድ ኣብ ጉዳይ ዓድና ብዳምዳም ዝብሉ ዘለዉ ሰረቕትን ሸፋቱን ንኸይትብላዕ ዝስዕር ዘሎ መንእሰይ እዩ እንታይ ዓይነት መንእሰይ ምዃኑ ይፈልጦን እየ ግን እቲ ፔጅ ናቱ ንኤርትራ ኣማእኪሉ ዝሰርሕ እዩ እቶም ንዑ ዝኸሱ ዘለዉ ዝዓበየ ገበናት ዘኽስሶም ዘለዎም እዮም ብክሕደት ናይ ሃገር ክሕተቱ ዝኽእሉ እዮም ስለዚ ኢትስ ጀስት ሓደ ኤርትራዊ ፅቡቅ ክሰርሕ ንኤርትራ ኣተኪሩ ዝሰርሕ ምውዳቕ ኣካል ኣጀንዳኦም ስለ ዝኾነ እዩ ዳትስ ጌም ንኤርትራ ኢሉ ዝሰርሕ ምክንያት እዮም ደልይሉ ከውድቕዎ ምክንያቱ ንኤርትራ ክትስስቶ ኮንካ ነታ ስለ ኤርትራ ዝቃለሱ ንዓታቶም ኢኻ ምክንያት ትደልየሎ ብዝኾነ ደግፍዎ ኣብዚ ቻነል ዘለኹም ናቕፋ ፕሬስ ኣብ ፌስቡክ ኣብ ካልእ ዘሎ ፕሊዝ ሰፖርት ሂም መፍተዞም ለኽባጣት ኣይትግበርዎ ለኽባጣት እየ ዝብሎም ኣነ ለኽበጥበጥ ስለ ዝኾነ ትስራሕ ናቕፋ ፕሬስ ኣነ ፈለው ገብረ ከትኩም ፈለው ግበርዎ ሰፖርት ግበርዎ ናይ ሎሚ ኣርእስቲ ናተይ ድማ ኣብዚ ኩልየ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣይትግደፉ እናበልኩ ሓሳብኩምን ብሃናፅ መንገዲ ግደፉ እናበልኩ ክዛዝመያ ቴንክ ዩ شعبي حريف دي والطيب شطارة حلتون حانتي شعبي ما يكوننا دياسبورا يقول عاد زلنا عودنا حفاشي لحدنا بزين سرتنا يسورانا ما يكسر عتبر زي الفلالات إريترا أمنتنا أصلا ما يكسرنا إريترا وجنا إريترا حاضرنا سمعت تمسك من كلامنا